ስድራ ግድና ካብታ ፈለማ መዓልቲ። መን እዩ ተዓዋቲ? መን እዩ ዝጠቕላታ ህዝባዊ መንግስቲ? ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣርባዕተ ኤርትራውያን፣ ሽዱሽተ ወተሃደራውያን መካይን፣ ከምኡውን ክልተ ታንክታት፣ ሓንቲ እውን ተንቀሳቓሲት ቢንቶ ወይ ከዓ ተንቀሳቓሲት ድንድል ብፈንጂ ኣዕንዮም እንተኢሎምኹምሲ ገርመኩም ይኸውን። ናይ ብሓቂ ድማ ክገርም ዝግብኦ እዩ። ንሎሚ ብዛዕባ እዚ ኣተኲርና ኢና ምስ ተጋዳላይ ዳንኤል ብርሃነ ዕላል ከነካይድ። ተጋዳላይ ዳንኤል ብርሃነ ኣብ ዝሓለፈ ግዜ እውን ብዛዕባ ምስጢራዊ ስራሓት ህዝባዊ ግንባር ከመይ ይካየድ ከም ዝነበረ ቅድሚ ገለ ኣዋርሕ መብርሂ ሂብና ነይሩ። ንሎሚ ኸኣ ብዛዕባ እዚ ኣተኻኽላ ፈንጂን እዞም ኣርባዕተ ሰባት ነዚ ክንብሎ ዝጸናሕና ወተሃደራውያን መካይን ናይ ጸላእትን ኣብአን ዝነበሩ ስልጡናት ዝኾኑ ወተሃደራትን ከመይ ገይሮም ከም ዝቐተልዎም ብዛዕባኡ ሰፊሕ መብርሂ ክህበና ኣብዚ ዓዲምና ኣለና። ዕድሜና ኣኽቢርካ ንህዝቢ መብርሂ ክትህብ ፍቓደኛ ብምዃንካ ፈለማ ብስመይን ብስም ተኸታተልትን ከመስግነካ ደሊ። ብቐጥታ ናብቲ ዕላልና ክንኣቱ ኢና። ሕራይ ዳንኤል፣ ብዛዕባ እዘን ክንብለን ዝጸናሕና መካይን፣ ሽዱሽተ ወተሃደራውያን መካይን ከምኡውን ክልተ T-55 ዝዓይነተን ታንክታት ኣዕኒኹም ማለት እዩ ኣብቲ እዋን እቲ፣ ከምኡውን ሓንቲ ቢንቶ። ነዚአን ከተዕንውወን ከለኹም ፈንጂ ኢኹም ትጥቀሙ ነይርኩም። ስለዚ ብተኻኽላ ፈንጂ መጀመርያ ክንጅምር፣ ብዛዕባኡ ጀምረልና እሞ ሽዑ ናብ ካልእ ክንኣቱ ኢና። ኩላህና ኣብዚ ኢና፣ ታዕሊም ኣይወረድና፣ ገለ ኣይወረድና፣ ኣብዚ ኢና ዓጢቕና። ስለዚ ኣነ ምናልባት እቲ ናይ መጀመርታ ፈንጂ ኣተኻኽልኡ ክንተክል ዝጀመርናሉ፣ ኣነ በይነይ ካብዛ ጉጅለ ከይተፈጥረት ከላ፣ ኣብ 78 ወርሒ ሓምለ፣ ተስፋልደት መንግስቱ ወይ መኸበብ ዝብልዎ ተጋዳላይ፣ እሱ ዝተጸንዐ ቦታ ተልዩ፣ ፈንጂ ከነጻውተሉ ንኽእል ተጸኒዑ ይቕረብ ተባሂሉ ተዳልየ ጸኒሐ። ሓንቲ ቦታ መሪጽና ማለት እዩ፣ ከባቢ ቁሸት። ስለዚ ንመጀመርታ ክትከል ከሎ እቲ ፈንጂ ምስ መኸበብ ኢና ኣነ ተላለዮ ኢና መጀመርታ ግዜ። ሕጂ እታ ፈንጂ እቲኣ ኸኣ ብድሕሪኣ ኣይተደግመትን፣ ናይ ቡልጋርያ እያ ትበሃል። ፈንጂ ቡልጋርያ ብምልእታ ነብሳ ብሓጺን እያ። መንጠልጠሊኣ ሓጺን፣ ገለኣ ሓጺን፣ ብምልእታ ከቢብ እዩ። ስለዚ ንሳ እያ ናይ መጀመርታ፣ ናይ መወዳእታን ከኣ ኣይተደግመትን ንሳ፣ ከም ፈንጂ ማለት እዩ። ድሕሪኡ ናይ ጣልያን ብፕላስቲክ ዝተሸፈነ እዩ ዝበዝሕ ነይሩ። ስለዚ መኸበብ ነዚኣ ሒዙ መጺኡ፣ ኣነ ሊቆም ተኽላይ ተስፋይ ወይ ሊቆም ቀሺ ንብሎ ነበርና። ጆሜትሪ ሃይለ ፍስሓጼን፣ ንጆሜትሪ ሃይለ ፍስሓጼን መኸበብ እዩ ሒዝዎ መጺኡ። ንሊቆም ከኣ ኣነ ማለት እዩ። ስለዚ ኣርባዕቴና ጉብዶ ዝተባህለ ናይ ቦታ ኣብኡ ኢና ኣጻዊድናያ። ሕጂ እቲ ብድሕሪኡ ሕጂ እቲ ኣመዓባብላ ናይቲ ፍልጠት ናይ ፈንጂ ኩሉ ኣገባብ ኣቀባብርኡ፣ ዘለዎ ዕምቀት፣ ክኣትዎ ዘለዎ ዕምቀት ክትፈልጦ ኣለካ። ሜድየም ክኸውን ኣለዎ። እንድሕር ዕምቀት ኣእቲኻዮ፣ እቲ ዝረግጾ ክብደት ኣይፍጅሮን እዩ። እንድሕር ላዕሊ ክስታይ ጌርካዮ ኸዓ፣ ኣጸቢቕካ እንድሕር ኣልዒልካዮ ኸዓ፣ ብንፋስን ብማይን ክቃላዕ ይኽእል እዩ፣ ናብ ጸላኢ ክወድቕ ይኽእል እዩ። ስለዚ ማእከላይ ዝኾነ ክልቲኡ ዝሓለወ ሚዛን ክህልዎ ዝተገብረ እዩ። ሕጂ ከምኡ ጌርካ እዩ ዝቕበር ፈንጂ። ሕጂ እዚ ኣብ ተመክሮና ድሕሪና ዘጥረናዮ እዩ። ኣብኣ ግን ከም ናይ መጀመርታ ተመክሮና፣ እቲ ቦታ ተዃዓታይ እዩ፣ ዕሚቑና ኣእቲናያ። ተን ሽዕኡ ካልኣይ ወራር ውግእ ዓዲ ዓቆብ ማለት እዩ፣ ቅድሚ ምዝላቕ ናብኡ ዝመላለሳ ነበራ ታንክታት ካብ ኪዳነ ምህረት ከባቢ ዳዕሮ ኣቆሎስ ብብዝሒ እየን ነይረን። ስለዚ ሓንቲ ካብአን ክንሃርም ኢልና ኢና ኣጻዊድናያ። ዕድል ኣጋጣሚ ኮይኑ ሕጂ ሽዑ ሽዑ ገድፍኦ ነቲ ማኪና፣ ነቲ መገዲ፣ ቦታ መገዲ ቀይረን እተን ታንክታት። ስለዚ ነዊሕ ከይዳ፣ ኣይተረኽበትን። ኣውፅዋ ተባሂልና ሽዑ። ምኽንያቱ ዓረብያ ማይ ዝወርዳ፣ ድኹዒ ዝሳይ ዝገብራ ናይ ዓዲ፣ ናይ ገባር ረጊፀን ክግምጥለን ስለ ዝኽእል ኣውፅዋ ተባሂሉ ቀቢፅናያ ኢና። ድሕሪ 9 ወርሒ ኣብ ምቕባራ፣ ድሕሪ 9 ወርሒ እያ ተፈጂራ። ንሳ ኸዓ ዕውቲ ነይራ። ናይ ኣጋጣሚ ነገር ወታደራት ደይኮኑ ሕጂ ካዴትስ እዮም ብምልኦም። ናይ ስለያ ትምህርቲ እዮም ቀሲሞም ወርሒ ሙሉእ። ኣብኡ መደቀሲኦም፣ ኣብኡ መምሃሪኦም። ኣብዚ ትራክ F ዝበሃል ሕጂ ገዛውቲ ናይ ቦን ዘሎ ኣብኡ ቴንዳ ተኺሎም ኣብኡ እዮም ነይሮም ዓስኪሮም ሙሉእ ወርሒ። ስለዚ 40 እዮም ነይሮም ብቁፅሪ፣ ደቂ ኣንስትዮ እውን ነይረንኦም። እቶም 40 ፋሕፋሕ ኣቢላቶም ሽዑ። እዚኣ እታ ናይ መጀመርታ ተመክሮና። ሕጂ ኣብቲ እቲ ዝነበረ ኣይፋ ዝበሃላ ዝነበራ። እወ፣ ሕጂ 20 እየን ድሕዛ ብኾፍ። ግን ጠጠው ኢሎም ብምልኦም ናይ መወዳእታ ናይ ታዕሊም ወዲኦም ናይ ተኹሲ ትድርብ እዮም ገብሮ ውዒሎም ሽዑ ጨመተ ናይ ተኹሲ። ንዑ ወዲኦም ክምለሱ ከሎ እዮም ሰዓት 4። ሕጂ እቲ ካብቲ ወታደራዊ ዓወቱ ሲ እቲ ስርሒት ፖለቲካዊ ዓወቱ ይዓቢ ዝብል ፊድባክ ረኺብና ብሜዳ ሽዑ። ምኽንያቱ ኩሎም ሰለይቲ እዮም ነይሮም። ካብ ካፒቴን፣ ካብ ተለንተ ንላዕሊ እዮም ክምረቑ ተወዲኡሎም ነይሩ። እወ፣ እወ፣ ሕጂ ካዴትስ ላዕለዎት ማእከሎት መኮንናት ማለት እዩ። ግን ናይ ስለያ ብምልኦም ዝበዝሑ ተጋሩ እዮም። ወተሃደራዊ ስለያ። እወ፣ ስለያ እምበር ስትራቴጂያዊ ስለያ ኩሉ ነገር ዘማልእ ኣብ ከተማ እዮም ኣብ ገለ ወፊሮም ሳይ ዝገብሩ። ስለዚ ዝበዝሑ እንታይ ነይሩ? ዝበዝሑ ተጋሩ እዮም ነይሮም። ደቂ ኣንስትዮ ነይረንኦም። ሓደ ክልተ ዝኾኑ ክሳዮም ዘጥፍኡ፣ ሃገራውነቶም ዘጥፍኡ ኤርትራውያን ከዳዓት ነይሮም ማለት እዩ። ዝበዝሑ ተጋሩ እዮም። ስለዚ እዚ እቲ ፊድባክ ዝመፀና። ስለዚ ክንደይ ይኾኑ ነይሮም ብቁፅሪ? 40። 40 ይኾኑ። 12 ሽዑ ሽዑ እዮም ማይቶም። ካብኣቶም? እዋ። ካብኦም ተሪፎም ነይሮም ሲ ከቢድ ስንክልና ዘትረፉ ወይ ከዓ ድሒሮም ዝሰዓቡ እዮም። ፀብፃቦም የብልናን። ስለዚ ዳርጋ ብምልኦም እዮም ተሃሪሞም ማለት እዩ። እታ መደብ ብምልእታ ፈሺላ ብምልኦም ከዓ። ከመይ ማለት እያ ድሕሪ 9 ወርሒ እያ ሃሪማ ክትብል ከለኻ? I don't know፣ ናይ ዕድል ጉዳይ ኢና ንብሎ እምበር ቀቢፅናያ እኳ ኢና ገዲፍናያ። እንጂ ኣነ 79 ወርሒ 4 ተመሪዐስ ሕፀን እየ ነይረ። ሕጂ ወርሒ ሰነ ክልተ ሰሙነይ ሰለስተ ሰሙነይ ምስ ገበርኩ ብሕፅነት ከለኹ እዮም መፂኦም ነጊሮምኒ። ሓደ እናላህለሀ መፂኡ ሃብተ ማርያም ግርማፅዮን ንብሎ መሰታና ከምዚ ኮይና ጉብዶ ተፈጅራ። ሕጂ እሱ ሙሉእ ሙሉእ ኣተናዮን ፈልጠና ግን ውድባት ከም ምዃንና ፈልጠናዮ ግን ሙሉእ ሙሉእ ኣይተኸትበን ነይሩ። ግን መፂኡ ነጊርኒ። እንታይ ማለት እዩ? ሕጂ ፈልጠኒ እዩ። ኣነ ከም ዝገበርኳስ ክሳይ ገይሩ ኣሎ። ብዙሕ ክሳይ ከይገበርኩ ገፅ ከይረኣኹ ከድና ገሊልና ሽዑ ዝነበረ ሕንፍሽፍሽ ክነግረካ ኣይክእልን እየ። ኣኽላባት ናብ ዝኣትዎ ይጠፊእዎም። በቲ ተኹሲ ነውፂ እዩ ነይሩ። ኣዝዩ ከቢድ እዩ ነይሩ እቲ ተኹሲ። ረጋቢት ዕረፍቲ ዘይብለን ክሸባ ከለዋ ምስ ህዝቢ ሽዑ ዝመፁ ወታደራዊ መኮንናት ካብ ማዓስከራት ንኣሽቱ ማካይን ዓበይቲ ማካይን እዚ ክብለካ ኣይክእልን እየ። እቲ ዝነበረ ሃዋህው ሕጂ ይረኣየካ። ርቡፅ ርቡፅ እዩ ነይሩ ሰዓታት። ወተሃደራት ጸላኢ ከምዚ ዓይነት ክሳራ ከጋጥሞም ከሎ ናብ ህዝቢ ከዓ ግፍዕታት የውርዱ እዮም፣ ማእሰርቲ እውን ይገብሩ እዮም እሞ ኣብ ከምዚ ኸ ነይሩ ዶ ድሕሪ እቲ ፍጻመ እቲ? ምኽንያቱ 40 ምሩፃት ዝኾኑ ወተሃደራት ደርግ ኢኹም፣ እሞ ከዓ ናይ ስለያ ኣብ ኩሉ ዓይነት ስለያዊ ስራሕ ክዋፈሩ ዝኽእሉ ሰባት ኢኹም ሃሪምኩም። ነዚኦም ብምህራምኩም ሲ፣ ብፍላይ ኣብቲ ከባቢ ገለ ግብረ መልሲ ይግበረን? ሕጂ ክልተ ሓረስቶት ኣብኡ ጸኒሖም። እቲ ሓደ ይዝክሮኒ ግደ ተወልደመድህን ዝብልዎ ዓቢ ሰብኣይ ወዲ ቁሸት፣ ካልኣይ እውን ነይርዎ፣ ሕጂ ረሲዐዮ ኣለኹ እቲ ሰብኣይ። ኮፍ ኣቢሎም ኣብቲ ግራት ክርሽንዎም። ንዕኦም ክብል ዝመፀ ሓደ መኮንን ጸላኢ እንታይ ዝኾነ እዮም እዚኦም ኢሎሞም። እዚኦም እዮም በዚ ጸኒሖምና ክኸሉ ገለ ኢሎም። ፈንጂ ገይሮም ዝዓይነቱ። እወ፣ ኣብዚ ጸኒሖምና ኢሎሞም። ስለዚ እሶም እዮም ገይሮሞም። ንስኹም እዮም ክትርሸኑ ዝግባኣኩም። ኣብዚ እግርኹም ተኺሎም ዘይሓለኹሞም ንዕኦም ዘይቀተልኩም ነዞም ኪዱ ኢሉ ነፃ ኣውፅእዎም። ሽዑ ሓንቲ ዝቆልዓ ዮሃንስ ተኽለማርያም ዝብልዎ ሽዑ ንእሽተይ ወዲ 7 8 ዓመት እዩ ነይሩ ሽዑ። ሕጂ ሰብኣይ ኮይኑ ኣሎ። እንታይ ኢሉ? ኣነ ዝገርመኒ እቲ ግምቱ ሆ እናበሉ እናጨደሩ እናዘለሉ ኣብታ ማኪና ከዱ ስለ ዝነበሩ ከቢድዋ እዩ እታ ፈንጂ ውፅያቶም። ረኣዮ እቲ ንሕና እቲ ዕምቆሲ ብናቱ ክሳይ ገይርዎ። ብናቱ ካልኩሌሽን እወ። እወ፣ ክዘሉ ርእይዎም። ሕጂ ክዘሉ ኣብቲ ማኪና ስለ ዝዘለሉስ ሓይሊ ገይራ ክሳይ ገይራቶም ኢሉና። ስጋብ ሕጂ ኣገዳሲት ክስታ ክሳይሲ እታ ትንታነስ? እወ፣ እታ ጉድለሲ ርእዩ ክሳይ ገይርዋ ማለት እዩ ብናቱ ቋንቋ። ስለዚ ከምዚኣ ነይራ እዚኣ እታ ዝዓበየት ስርሒት ንብላ። ዳንኤል፣ ሕጂ ኣብዚ ውሑዳት ሰባት ኢኹም ትሳተፉ ነይርኩም ኣብኡ። መነ መን ኢኹም ትበሃሉ? ብኸመይ ኢኹም ተዋሂድኩም? ከም ዝመስለኒ እውን ኣብ ግንባራት ኣይኮነን እዚ ዝካየድ ነይሩ። ኣብ ውሽጢ ከብዲ ጸላኢ ወይ ከዓ ኣብ ሕምብርቲ ጸላኢ እዩ ዝካየድ ነይሩ እዚ ስርሒት እዚ። ንግንባራት ዝኸዳ ዝነበራ ወተሃደራውያን መካይን ከምኡ እውን ታንክታት ምቅጻል እዩ ነይሩ ብፈንጂ ጌርካ። እሞ እስከ ማዕረ ክንደይ ምስጢራዊ ስራሓት እሞ ኣብ ከተማ ውሽጢ ኣስመራን ከባቢኣን እዩ ዝካየድ ነይሩ። ከመይ ከም ዝነበረ ንገረና። ብኸመይ ኢኩም ተዋሂድኩም እቶም ሰባት? መነ መን ኢኹም ነይርኩም? ሕጂ መሳቱ እንታይ ኢና ንገብር ነርና? ዓመታዊ በዓል ቅዱስ ዮሃንስን መስቀልን ክኸውን ከሎ ምትእኽኻብ ንገብር። ሰልዲ ዋፂና ኮካ፣ ፓስታ፣ ገለመለ እናገበርና ውሃ ተባሂልና ከዓ ድሕሪ ገንዘብ ረኺብና ከዓ ሽዑ ሓንቲ መሓስእ ሓሪድና ክንፃወት ንሓድር። ከምኡ እዩ፣ መተዓቢት ኢና። ስለዚ ሽዱሽተ ኣባላት እዮም ነይሮም እታ ጉጅለ። ኣነ መራሕ ጉጅለ ማለት እዩ። ኣነ ወዲበዮም ንኩሎም። ካሕሳይ ተኽለኣብ፣ ጆርጆ ዝብሎ ዳላስ ዘሎ ማለት ሕጂ ድሓር ኣብ ዝርዝር ናይ ነፍሲ ወከፎም ከእትወልካ፣ ማእከል ሃይለ ሕጂ በስመራ ኣሎ፣ ኣቦ ቆልዑ እዩ። መሓር ዘርኦ ስንኩል ተጋዳላይ እዩ። ተኽለ ማርያም ገረዝግሄር ኣሎ ብህይወት። ግርማይ ተላ ንሱ ብሕማም ተሰዊኡ ኣብ ናጽነት ማለት እዩ። እዚኦም እዮም ነይሮም እታ ጉጅለ። ሕጂ ኣብቲ መስርሕ ናይቲ ቃልሲ እናጸረና እናጸረና ከይድና ማለት እዩ። ምኽንያቱ ግርማይ ኣብ ሓንቲ ስርሒት ምስ ተሳተፈ ድሕሪኡ ኣይቀጸለን፣ ቁሩብ ክሳይ ኮይኑ ገዲፍናዮ። ተኽለ ማርያም ኮሚሽነር ናይ ፖለቲካ ምሁር ስለ ዝኾነ ናይ ፖለቲካ ኮሚሽነር ናይታ ጉጅለ እዩ ማለት እዩ። እቶም ኣብ ስርሒት ንሳተፍ ዘለና ኣርባዕተ ኢና። ስለዚ እቶም ኣርባዕተ ጽፉፋት ነበርኩም ትሰርሑስ መነ መን ኢኹም ማለት እዩ? ኣብ ስርሒት ንሳተፍ ነበርና። ሓደ ማእከል ሃይለ እዩ። ማእከል ሃይለ ሕጂ መተዓብይትና ኩላህና ብሓባር ከምዚ ዝበልኩ ኣቐዲመ ሕጂ ደፋር እዩ ብተፈጥሮ ማለት እዩ። ተበግሶ ሓደ እዩ ንስድርኡ። ተወሊዶም ነይሮም ኩሎም ምስ ሞቱ ሓደ ንስድርኡ። ሕጂ ቀዳማይ ድምረፁ ንሱ እዩ ኣብታ ጉጅለ። ምኽንያቱ እቲ ድፍረትን እቲ ተገዳስነትን ኩሉ ኣሎ ማለት እዩ። ሕጂ ማእከለ ኣቦ ሽዱሽተ ቆልዑ ኮይኑ ደቁ መርዕዩ ደቂ ደቁ ዝበፅሐ ብታክሲ ዝመሓደር ኣብዚ እዋን እዚ ታክሲ ኣብዚ እዋን እዚ ታክሲ ናቱ ኣላቶ ዝመሓደር ሓርበኛ እዩ። ካልኣይ ካሕሳይ ተኽለኣብ እዩ። ካሕሳይ ተኽለኣብ ሕጂ ኣብ እንዳ ኩሶ ይሰርሕ ነይሩ። ማእከል ኣብ እንዳ መረንጊ ይሰርሕ ነይሩ ኣብ ፋብሪካ። ታክሲስታ። እወ፣ እቲ ታክሲስታ። ካሕሳይ ሕጂ ጆርጅ ነማርያም ተባሂሉ ጽዋዕ ኣብ ዳላስ ቴክሳስ ንጡፍ ኣባል ናይ ህግደፍ እዩ ሕጂ። ንሱ እውን ብህይወት ኣሎ። ካሕሳይ ተኽለኣብ ኢልካዮ። ካሕሳይ ተኽለኣብ ነማርያም ቀንዲ ናይ መበቆሉ ሽም እዩ። ኣብ ኣሜሪካ ግን ጆርጅ ነማርያም እዩ ዝበሃል። ንሱ ኣብ ፋብሪካ ጫማ ቢኒ እዩ ነይሩ ዝዳህላክ ዘሎ ሕጂ። መሓሪ ሓረስታይ እዩ ነይሩ። ስራሕ ርጉሳይ ኣይነበሮን፣ ግን ሓረስታይ ነይሩ። ኣብ 85 ተሰሊፉ፣ ካብ ማእሰርቲ ምስ ወፀ ተሰሊፉ። ኣብ ብድሕሪ ስርሒት ተኣሲሩ ማለት ድዩ? 83 ማእሰርቲ ነይራ፣ እታ ጉጅለ ፋሕፋሕ ዘበለት ማለት እዩ። ስለዚ ኣብ ማእከለን መሓርን ክተሓዙ ከለዉ ካሕሳይ ኣምሊጡ። ንዕድል ዕረፍቲ ወሲዱ ጸኒሑ፣ ኣብ ስራሕ መጺኦም ሕጂ መሓር ዘርአ ምስ ተሰለፈ ኣብ 85 ኣብ ክፍለ ሰራዊት 70 እዩ ተመዲቡ፣ መድፋዕ ጅብሬን። መጥቃዕቲ ናደው ክጅምር ከሎ ዕለት 17 ኣብ ሩባ፣ ኣብ እግሪ ኢታ ሓልበብ ኣብ ርእሱ ተሃሪሙ፣ ብድሕሪኡ ኣይቀጸለን ማለት እዩ ኲናት። ናጽነት ርእዩ፣ ሕጂ ኣቦ ስድራ፣ ኣቦ እኹል ደቂ ደቁ ከማን ዝረኣየ ተኣላይ ስንኩል እዩ ዘሎ፣ ቁሸት ክቕመጥ ማለት እዩ። እዚኦም እዮም እቶም እዚኦም እዮም እቶም ኣርባዕተ ንጡፋት ዝነበሩ፣ ነዘን ንብለን ዘለና ታንክታት ንበለን ወተሃደራውያን መካይን ዝድርዕሙ ዝነበሩ። ምናልባት ሕጂ ናይ ሓንቲ ናይ ኣይፋ ትፍለጥ መኪና፣ ወተሃደራዊት መኪና ንዓኣ ኢኹም ሃሪምኩማ ዘለኹም። ከባቢ 40 ዝኾኑ ከኣ ካድራት ናይ ስለያ ዝነበሩ፣ እሞ ከኣ ካብ ሓለቓ 100 ንላዕሊ ዝነበሩ ሰባት እዮም ተቐቲሎም ዝሰልጠኑ ኢልካኒ። እዚኣ ሕጂ ሓንቲ ፍጻሜ እያ። እስከ እተን ካልኦት ፍጻሜታት ከመይ እየን? እታ ሓንቲ፣ በተን ታንክ ክጅምረልካ። ሕጂ እቲ ቁሩብ ሕጂ እቲ ኩነታት ናይቲ ክስታይ ቁሩብ ክገልጸልካ። ኣብ 79 80 ኣዝዩ ምቹእ እዩ ነይሩ። 79 ምዝላቕ ምስ ኮነ፣ ቅድሚ ምዝላቕ እውን ጀሚርና ነይርና እንዲና ከምዚ ትብለካ። ግን ምቹእ ነየን ኢኻ ትብል ዘለኻ? ምቹእ እዩ ነይሩ ክትብል ከለኻ ነየን እዩ? ማለትሲ ብተዛማዲ። ዝኾነ ንጥፈታት ክትገብር ንኸምኡ? ኣስመራ ኣብ ጸቢብ፣ ኣብ ቁሸት፣ ኣብ ዓሰጉዶ፣ ኣብ ዓዲ ጓዕዳድ፣ ዳዕሮ ጳውሎስ፣ ጸሎት፣ ዓዲ ንፋስ፣ ወክድባ፣ ዓዲ ኣበይቶ፣ እዚ ጸቢብ እዩ ነይሩ እቲ ሓጹር ቅድሚ ምዝላቕ። ስለዚ ኣዝዩ ከቢድ እዩ ብኡ ክትሰሉኽ፣ ብኡ ክትንቀሳቐስ። ምዝላቕ ምስ ኮነ ግን ኩሉ ኣበይ በጺሑ? ዓዲ ገብሩ፣ ዓዲ ተኽላይ፣ ኣዘጋ፣ ጻዕዘጋ እናበለ ገፊሑ እዩ እቲ ክስታይ። ሕጂ እቲ ብተዛማዲ ብዘይካ እቲ መዓስከራት፣ ሓለዋ መዓስከራት፣ ኣብኡ ዝንቀሳቐስ ወታደርን ነቲ መዓስከራት ዝሕሉን ነቑጣታትን፣ ትራክ ሲ፣ ትራክ ቢ፣ ትራክ ኤፍ፣ ዝተፈላለየ ትራካት ናይ ኣሜሪካ ነበረ፣ መዓስከራት ናይ ጸላኢ እንተኾይኑ፣ ንዕኡ ዝሕሉ ወታደር ነይሩ። እዚ ሕጂ ብዙሕ ኣይጸልወካን እዩ። ገፊሑ እዩ እቲ ክስታይ። እቲ ነስመራ ኣጽቢቡ ሓኒቕዋ ነበረ ኣዙጥ ዝበሃል፣ ኣስመራ ዙርያ ጥበቃ ማለት እዩ ኣዙጥ ብኣምሓርኛ። ብርጌድ እዩ ነይሩ፣ ሙሉእ ዝሕልዎ ነይሩ። ስለዚ ኣብ ምዝላቕ ኩሉ ገፊሑ እኒኦ ምስ ከደ፣ ንሕና እንታይ ኮይኑ፣ እቲ ናይ ምንቅስቃስ፣ ብጸልማት ምንቅስቃስ ሳይና ስርሒታት ንምፍጻም ንዓ መቺእና፣ ብተዛማዲ እየ ዝብል ዘለኹ ሕጂ። ምቹእ ኣይነበረን እቲ ግዜ፣ ናይ ኲናት እዋን እዩ፣ ግን ንዓናስ ምቹእ ነይሩ። ስለዚ እንታይ ኢና ገምጊምና ናብ ስርሒት ክሳ ክንገብር ከለና፣ ሕጂ ገፊሒልና ኣሎ። ጥራይ ኣየናይ ሓድሽ ጽርግያ ወጺኡ ኣሎ ክንከታተል ኣለና። ምኽንያቱ ብዝመረጽዎ እዮም ዝኸዱ ነይሮም። እኽሊ ይሃሉ፣ ጀርዲን ይሃሉ፣ ገለ ይሃሉ ኣየገድሶምኒ። ሓንቲ ታንክ እንድሕር ኣውጺኣቶ ኩለን ብኣያ እየን ዝመላለሳ። ብሓንቲ መስመር ማለት እዩ። እሳ ዘይመቺኣቶ ወይ ገለ ተጋጢማቶም ከኣ ቀይሮም ከኣ ካልእ ረግጹ። ሕጂ ከምዚ ስለ ዝኾነ ኣየነይቲ ኣላ ኣገዳሲት ምንቅስቃስ ዝበዝሓላ ጽርግያ ኢና ነጽንዕ። ስለዚ ከምዚ እናገበርና ኢና ንቆጻጸሮ ነይርና። ሓንቲ ሕጂ በተን ታንክ ክጅምረልካ፣ እታ ሓንቲ ኣብ ሰምበል፣ እዚ ኪዳነ ምህረት ቤተ ክርስቲያን ዘላ፣ ንዳዕሮ ጳውሎስ ውጽእ ክትብል ኣብ ኣርባ ኣላ። ኣብኣ ንምንታይ እያ? ናይ ቁርሲ ማካይን መላለሳ ስለ ዝነበራ ናይቲ ነቑጣታት፣ ንዓ ንምህራም ኢና ኣዳሊናያ፣ ግን T-55 መጽያ ረጊጻታ ፋሕፋሕ ኢላ። እታ ታንክ። ንስኹም ንኻልእ ዳሓሰብኩማ ታንክ መጽያቶ ማለት እዩ። ጸበቐ። እታ ሓንቲ ታንክ ኣብ ሓደ እዋን ክልተ ስርሒት ዝገበርናለን ቀንዲ ርእስና እውን ንሳ እያ ሕጂ ክትከውን፣ ክምለሳ ደሓር። ሓንቲ ናይ ቁርሲ ማኪና ኣብ ዓዲ ዋዑር ዝበሃል ዝቀይሕ ታባ ናይ ኣብዚ ከባቢ ቦንድ ዘሎ ቀይሕ ታባ ፊት ካብ ቤተ ማእሰርቲ ሰምበል ንደቡብ ዘሎ ንሱ ዓዲ ዋዑር እዩ ዝበሃል። እወ፣ ኣብኡ ሕጂ ናብኡ ዝድይባ ብኡ ገይረን ንኪዳነ ምህረት ሰምበል ዝኸዳ መካይን ናይ ቁርሲ መላለሳ እየን። ሎጂስቲክስ። ናይ ወተሃደራት ማለት እዩ። ሓንቲ እሳ ናይ ቁርሲ መኪና፣ ሲቪል ናይ ማኪና ተሃሪማ። ካልእ ኣብኣ ኣብታ ኣብኣ ሕጂ እንታይ ነይሮም? ናይ ቁርሲ እያ። ወታደራት ነይሮም ኣይፈለጥናዮም። እታ መኪና ግን ካብ ስራሕ ወጻ። ፋሕፋሕ ኢላ። ኣብታ ናይ ኣሜሪካውያን ዝዕለሙላ ነበሩ፣ ቡርሳለ ንብላ ነበርና። ኣብኣ ኸኣ መኮንናት ዝሓዘት ንእሽተይ እዘን ጂፕ ዝበሃላ፣ ከምዘን ጂፕ ናይ ኣሜሪካ እንድየን፣ ክንደን ዝኾና ናይ ሩስያ ነይረን። እንታይ እየን ዝበሃላ ርግጸኛ ኣይኮንኩን። ኣብኣ ዝነበሩ መኮንናት ሰለስተ ድዮም ገለ መለ፣ ንሶም ፋሕፋሕ ኢሎም። ካልእ ኣብ መገዲ ጻዕዳ ክርስትያን ማይ ተመላልስ ቦጥ ሃሪምና። ንሳ እውን ፋሕፋሕ ኢላ። ሲቪል እያ፣ ኤነትራ እያ፣ ቦጥ ናይ ማይ ዝነበራ። ግን ኣገልግሎታ ንወተሃደራት ደርጊ እያ። እወ፣ ማይ እያ ተመላልስ። ግዴታ እንድዩ ነይሩ። ኩለን ናይ ሲቪል ማካይን ቦጥ ይኹና ናይ ጽዕነት ብምሉአን ብግዴታ እየን ዝሰርሓ። ይኽፈልዎም ኣይኽፈልዎም ብዘየገድስ ማለት እዩ። እዛ ዝብለካ እታ ናይ ጉብዶ ዝበልናያ እታ መኮንናት ዝሓዘት እሳ ጸብጺብናያ ኢና። ካልኣይቲ ታንክ? ኣብኣ ቅድሚ ምብጻሐይ ተንቀሳቓሲት ድንድል ወራራት ክሓስቡ ከለዉ፣ ሓደ ኣብ ሩባ፣ ዓበይቲ ሩባታት ክሰግሩ ከለዉ፣ ውሕጅ እንድሕር ዝኽልክለን ኮይኑ ነተን ታንክታት መካይን ንዕአን ዘስግር ሰለስተ ኣርባዕተ ተዓጺፉ ዝዝርጋሕ ኣብ ማኪና ተጻዕነ ተንቀሳቓሲ ድንድል ትበሃል። እሱ ሕጂ ልምምድ ዝገብርሉ ነይሮም። ኣበይ? ኣብዛ ቡርሳለ ዝብለካ ዘለኹ፣ እዛ ካናለ ንማይ ነፍሒ ትወርድ፣ ባህሪ ሩባላ ማለት። ሩባላ ንሃይለ ስላሴ ጸረጋ ንማይ ነፍሒ ማይ ከም ዝወርድ ገይሩ ዝጸረጋ ካናል ኣላ። ኣብኣ ልምምድ እናገበራ ክገብራ ከለዋ ስለ ዝረኣናዮ ኣብኣ ወሪዶም ነታ ግዝያዊ ተንቀሳቓሲ ይለማመዱሉ። ኣብኡ ዝርግሕዎ ካብ ጫፍ ናብ ጫፍ፣ እወ፣ ማካይን የስግሩሉ ገለ መለ ልምምድ እዩ ማለት እዩ። ሕጂ እቲ ተንቀሳቓሲ ድንድል ተሃሪሙ። ብልክዕ ኢና እሳ ጌርና፣ ምኽንያቱ ሰሰሪሖም ኢሎም ንመዓስከሮም እዮም ዝወስድዎ ነይሮም። ኣበይ ጌርኩምሉ እሱ ሕጂ? ኣብታ፣ ኣብዛ ቡርሳለ ዝብለካ ዘሎ። ኣብ ቦታኣ ድያ? ሕጂ ነቲ ተንቀሳቓሲ ድንድል ወይ ከዓ ነቲ ቢንቶ ተንቀሳቓሲ ትሕዝ መኪና ድያ? ዓባይ መኪና። ዓባይ መኪና። ስለዚ ነታ መኪና ኢኹም ጌርኩምላ? ጽሙድ እዩ ንባዕሉ ምስታ መኪና። ብኾነ ኢሉ ተሰሪሑ ከምዚ ናይ ፋሉል ኣብ ርእሱ ይስቀል፣ ልክዕ ከምኡ እዩ። ስለዚ ንዓ ኢና ሃሪምናያ። እሳ ሃሪማ፣ እሳ ኸዓ ኣይደገምዋን ብድሕሪኡ። ካብ ስራሕ ወፃኢ ኮይና ማለት ድዩ? ስለዚ እዚአን እተን መካይን ኮይና፣ ሕጂ ኣብዛ ናይ ታንክ ኣብ ሓንቲ ምሸት ኣብ ሓንቲ መስመር ቤት ማእሰርቲ፣ መንጎ ቤት ማእሰርትን መንጎ ዝቐይሕ ጎቦን ዝብለካ ዘለኹ ጎቦ ዓዲ ኣብዑር፣ ብእኡ ዝመጽእ ካብ ሰምበል እንዳ ጥሮታ፣ ጀራዲን ግራት ሕላሳት ዝበሃል ኣሎ፣ ብኡ ገይሩ፣ እንዳ ሓሸማ ገይሩ፣ መስመር ትራክሲ ቃኘው ጸሊም ጽርግያ ናብኡ ዝሕወስ ሓድሽ ጽርግያ ኣውጺኦም ነይሮም። ጀራዲን ቆሪጾም ማለት እዩ። ስለዚ ኣብዚአን ከኣ ክንገብር ኣጽኒዕና ወዲእና። ሕጂ እንታይ ኢና ጌርና ኣብኡ እቲ መስመር ክንጥቀመሉ ስለ ዝደለና ክልተ ፈንጂ ኣብ ሓደ ስርሒት ኢና ክንገብር ክሳይ ጌርና። ሕዚ እታ ሓንቲ ሓንሳብ ጽርግያ እንድሕር ወጽያ ካብኣ ምንቅስቃስ የለን። ልክዕ በታ መስመር ረጊጸን እየን ዝኸዳ። ምኽንያቱ ናይ ፈንጂ ጸገም ስለ ዘሎ ኣይእለዩን እዮም። የብላን ኢለን ኣምና ማለት እዩ። በቲ ርጋጽ ኸዳ። ንጥንቃቐ፣ እወ፣ እንድሕር ኣግፊሖምሲ ካልእ ፈንጂ ክረኽቦም ይኽእል ዝብል ስለ ዘለዎም ሓንቲ ዝረገጸቶ ኩሉ ግዜ ንዓ እዮም ዝረግጽዋ። ልክዕ ከምዚ ወተሃደር ማለት እዩ። ኦኬ። ሕጂ እዚ የማናይ ጽርግያ ብጎማ እንድሕር ኮይኑ ሓንቲ እዚኣ እንድሕር ጌርና እታ ካልኣይቲ ኸዓ ኣብዛ ጸጋመይቲ ወገን ጌርና ክልተ ክንሰርሓላ። ሕጂ ኣብኡ ዝከረና ዓርቢ ምሸት እዩ ነይሩ፣ ንቕዳም ክንሰርሖ ዓርቢ ምሸት ኣኼባ ጌርና ኣብ ገዛና ኣርባዕቴና ምሸት ተኣኪብና ኣኼባ እናካየድና ከለና ኣብ መንጎ ተተኩሱ ብርቱዕ ተኹሲ ናይ ንኣሽቱ ጠያይት። ኣደይ መጽያ ሰሚዕኹሞ ዶ ኢላትና። ኣብ ህድሞ እያ ነይራ፣ ንሕና ኣብ መረባዕ። ሰሚዕኹሞ ዶ ኢላትና። ኣይሰማዕናዮን። ደሓን በሉ ቀልጥፉ ወድኡ፣ ከይዝርእዎ እዚ ዓዲ። ሎም ቀልጢፎም ወድኡ ኢላትና። ኦልሬዲ ወዲእና ስለ ዝነበርና፣ እንታይ እያ ኮይና ሕጂ ንጽባሒቱ ንጎ ተረጋገጽናያ። ሓደ በዓል ከብቲ ንዕዳጋ ዘውርድ ዓንሰበታይ ኣሓሒዙ ትራክሲ ትኽ ኢሉ ኣእትይዎም ሰዓት 5 ወጋሕታ። ብሬን ሙሉእ እዮም ፈንዮምሉ፣ ጸጢሖምዎ መስኪናይ። ኣነ ርእየዮ ብዓይነይ እቲ ሰብኣይ ስለ ሕጂ። እወ። ክልተ እግሩ መሳቒሉ ተዘርጊሑ ጸኒሑ ከኣ ከየልዓልዎ ወርፊዶም ንዑ እዮም ቀቲሎም ማለት እዩ። ሕጂ እተን ኣሓ ነፊጸን ዝወደቐት ዝላም እኳ ኣይረኣናን። ኣበየን ኣትየን እውን ደሃይ የለን። ደሓር በሊዖማን ሒዞመን ይኾኑ ኣምሓራ እዚ ረኺቦም መጺአናኦም ግዳ። ስለዚ ከምዚኣና ጌርና ኣኼባ ወዲእና። ስለምንታይ ክልተ ተላዒሉ ሕጂ? እዚኣ ቀዳም እንድሕር ጌርና እታ ቀዳመይቲ፣ እቲኣ ኸኣ ሰንበት ወይ ሰኑይ ዘይንገብራ ዝብል ርእይቶ ቀሪቡ። ኖ። እዚ መስመር እዚ ሓንሳብ እንድሕር ተሃሪሙ ክትደግመሉ ይከኣልን እዩ። ስለዚ ጽቡቅ ጌርና ክንዕወተሉ ክልተ ክንገብር ኣለና ኢልና ኣርጊእናያ። እሞ ለውጢ ከይህሉ፣ ሓድሽ ለውጢ፣ ቀዳም መዓልቲ ብቐትሩ ንከታተል ንውዓል፣ ፍሉይ እንተዘየልዩ ክንፍጽማ ኢና ተባሂልና ወዲእና። ሕጂ ሰዓት 7 ዳዝ ዳዝ ክብል ከሎ ናይ እቶ እቶ ሰዓት እዩ ሽዑ። ወፂእና ካብ ገዛ። ኩሉ ግዜ ሕጂ ሰዓት ንጥቀመሉ እንታይ እዩ? ሰዓት 7 ኩሉ እቶ እቶ ከብቲ፣ ጥሪት፣ ሰብ ስስርሑ ውዒሉ ገገዝአን ክኣትዋ ከለዋ ሽዑ እቲ ምንቅስቃስ ፅቡቅ ስለ ዝኾነ፣ ፅልምት ከዓ ስለ ዝኾነ ሰብ ከይረኣየካ ትኣቱ ክትወፅእ ትኽእል ኢኻ። ንጉ ከዓ ሰዓት 5 ወጋሕታ ቤተ ክርስቲያን ዝሳለም ሰብ ገለመለ ምስኡ ተመሳሲልካ እታ ቤተ ክርስቲያን ጌርካ ትኣቱ ወይ ከዓ ትወፅእ። ንኣብነት ተኽለ ሕጂ እንዲ መስመርና እዩ ነይሩ። ሕጂ ኣብኣ ሰዓት 7 ተበጊስና ካብ ንዕና ጉዶ፣ ካብ ኣምና ተኽለ ንዕና ጉዶ ንሰሜን ኪድ ኢልካ ጸለምቲ ኣኻውሕ ኣሎ። ስለዚ ብኸምኣ ኢና እታ ኣኼባ ዛዚምናያ። ለውጢ እንተሎ ቀዳም ቀትሪ ምሸት ተራኺብና ከምኡ ጌርና ክንወፅእ ተቋፂርና። ኣብታ ከውሒ ጸላም ከውሒ ንዕና ጉዶ ትኸይድ ኣብኣ ተኣኻኺብና። ጉዕዞና ንምብራቕ ማለት እዩ። ታክሲ ንየማንና ገዲፍና ከድና ሩባ ናይ ማይበላ ምስ በጻሕና ንየማንና ተጠዊና። ኣብዚ ናይ ከዋጁ ስታላታት ነይሩ። ከዋጁ እዞም ጸዓዱ ኤርትራውያን እውን ነይሮም ስታላ ዝነበሮም። ኣብኡ ሕጂ እንዳ ሓሸማ ትበሃል ነይራ። ሓሸማ ዘፍሪ ጣልያን እውን ነይሩ። ስለዚ እያ እታ ታርጌትና ቀዳመይቲ። ብኣ ተጸጊዓ ትሓልፍ እታ ጽርግያ። ስለዚ ቀዳመይቲ ፈንጅና ኣብኣ ከነጻውድ ሰዓት 7 ተበጊስና፣ ሰዓት 8 ዝኸውን ኣብኡ በጺሕና። ኣመዳድባና ሕጂ ማእከለ ካላሽን ተዓጻፊ ሒዙ ንማዓስከር ትራክ ኤፍ ኔቪ ማለት እዩ። ካሕሳይ ቦምባሃ ቻይና ሒዙ ንዓደብዑር። ዓደብዑር ርሑቕ ዝበለ እዩ፣ ግን ምናልባት ብኡ ዝመጽእ ማዓስከር ስለ ዝኾነ ተመዲቡ ኣነን መሓርን ነጻወት ማለት እዩ። እዚ ጀሚርና፣ ዋላኻ ስለ ዝኾነ ሕጂ ድምፂ ይብሉ ገለ ይብሉ፣ ግን በቦታና ምስ ሓዝና ንማእከለ ሸቲቶም ኣኽላባት ናይ ሚካኤለ ወዲ ኣይትሞት ዝበሃል ሓንፈጽ ነይሩ። ናቱ ኣኽላባት ምስታ ቤት ትራክ ኤፍ ምስኣ ተጸጊዓ እያ ነይራ እታ ክስታይ፣ እታ ገዝኡ። እዚ ካብኣ ሸቲቶሞ ውዒሎም ሓንሳብ ጸጥ ኢልና መጺኡ ሽዑ እንዳ ሚካኤለ እዮም ቀጽሉ ጥራይ ኢሉና። ንሶም እውን ስቕ ኢሎም። ወዲእና ንዓኣ ቀልጢፍና ምስ ወዳእናያ ጸዊዕናያ። ኣመሳሲልና ወዲእና። ሕጂ እቲ ኣገባብ ሕጂ እንታይ ኢኻ ትጥቀም ኣብቲ ፈንጂ ክትቀብር ከለኻ ኩሉ ግዜ ክሻ ኣሎ፣ መእከቢ ሓመድ፣ ማሕረሻ ወይ ከዓ ሶንክ እንተሊካ ናይ ወታደራዊ ካራ እንተልዩ እዚአን እየን እተን ኣገደስቲ ማለት እዩ። ስለዚ እቲ ክሻ ኣንጺፍካ ቀዳማይ ሓመድ ብላዕሊ ዘሎ ሓሓፊስካ ተብሎ፣ ተቐምጦ። ካልኣይ ሓመድ ቅድሚ ምኹዓት ምጅማርካ ሕጂ ዓቐን ናይ ፈንጂ ኩሉ ግዜ ርቡዕ ኩርናዕ ስለ ዝኾነ ነታ ፈንጂ ክሳይ ጌርካ ብልክዕ ሓንጺጽካ ክትኩዕት ኣለካ፣ ክትጅምር ኣለካ። ምኽንያቱ እንድሕር ገፊሑ ኩሉ ግዜ ሓመድ፣ በብቁሩብ ተሰጊዱ ዕምቆት ስለ ዝፈጥር ክትርከብ ትኽእል እያ። እንድሕር ጸቢቡ ኸዓ ኣየእትወካን እዩ ማለት እዩ። ስለዚ ብልክዕ እናዓቀንካ ትፍሕሮ ነቲ ክስታይ። ጌርና ዓቂንና ሳልሳይ ሓመድ፣ ካልኣይ ሓመድ ንበይኑ፣ ሳልሳይ ሓመድ ንበይኑ ብሪጋኻ ትሰርዖ። ስለዚ ወዲእና እታ ተተኳሲት ኮይና ተባርዓ ነታ ፈንጂ ሰሓቕ እያ ትበሃል። ንሳ ኣብ ጅባኻ ኢኻ ትሕዛ ኩሉ ግዜ ጥንቃቐ ጭፍለቕ እውን የብላን። ተባርዓ ተሃርመካ ትኽእል እያ። እታ መኽደና ከፊትካ ሽዑ ኩሉ ምስ ወዳእኻ ኣውፂእኻ እቲናያ ከዲናያ። ሽዑ ቤና ንጅምር ሕጂ እቲ ድሕሪት ዝወፅእ ሓመድ ሳልሳይ ሓመድ ንዕኡ ኢኻ ከተእቱ ዘለካ። ምኽንያቱ ሓውሲ ጭቃ ክኸውን እዩ፣ ድሙቕ እዩ ሕብሩ። ንዕኡ እቲና በታ ሶንክ ጌርና ኩሉ ግዜ ኣደልዲልካ ንዕኻ ትሽኽሽኹ ብወሰናስን። ሽዑ ገጥ ምስ በለት ሳልሳይ ሓመድ ምስ ወዳእኻ እእቲኻ ካልኣይ ሓመድ ከዓ ተእቱ። ካልኣይ ሓመድ እእቲኻ ደግዲግካ ፎኩስ ክትድግድግ ከለኻ ፎኩስ እዩ። ምኽንያቱ ፈንጂ ከንጥረካ ክእል እዩ። በርዓካ ከይረገጽካ ንዕኡ ነታ ሰሓቕ ደላ፣ እታ መኽደኒ ደላስ ኣይትንክፋን ኢኻ። ወሰናስን ኢኻ ትጸቅጥ። ፎኩስ ክሳይ ጌርካ ከም ሳልሳይ ሓመድ ሽዑኡ መልበቢ መመሳሰሊ ተረፍ ኣብ ሳልሳይ ኩሉ ግዜ ፈንጂ ኣትይዎ ስለ ዘሎ እቲ ሓመድ ዝወፀ ኩሉ ግዜ ሙሉእ ሙሉእ ክሳይ ኣይከውንን እዩ፣ ኣይኣቱን እዩ። እዚ ንዑ ኣርሒቕካ ክትጉሕፎ ኣለካ። ኣመሳሲልና ምስ ወዳእና እተን ሓመድ ሒዝና ኣብ ሩባ ኣብ ሓደ ጀርዲን ክሳይ ጌርናየን። እታ ካልኣይቲ ቀፂልና። ሕጂ ኣብታ ካልኣይቲ እንታይ ኢና ንገብር ዘለና? 300 ሜትሮ ንቤት ማእሰርቲ ገፅና ንኣቱ ኣለና ማለት እዩ። ናይ ሰምበል ናብኡ ገፅና ኢና ንቐርብ ዘለና። ሕጂ ንትራክ ኤፍ ቁሩብ ልክዕ ማዕሬና ንገድፎ ኣለና። ናብ ሰምበል ደውዕር ብዙሕ ኣይፀልወናን እዩ፣ ርሑቕ ስለ ዝበለ፣ ጎቦ ከዓ ስለ ዝኾነ። እዚ ኣብ እንታይ ኢና መሪፅና እታ ካልኣይቲ ፈንጂ? ኣብታ ማዕረ ሰምበል፣ ቤት ማእሰርቲ ሰምበል ሕልፍ ኢልካ ንነጀው ገፅካ ኣብኣ ንእሽተይ ቢንቶ ኣላ። ትራክ ኤፍን ንሰምበልን ዘራኽብ ነበረ ቢንቶ ኣሜሪካ ዝሰርሕዋ ነይራ። ሕጂ ንዓኣ ስግር ምስ በልካ ኣብ ግራት ኢኻ ትኣቱ፣ ዝሓዳስ ፅርግያ። እዚ ኣብኣ ኢና ነፃውዳ መሪፅና ማለት እዩ። ስለዚ ነታ ሓንቲ ኣብዚ ተኺልናያ እታ እንዳ ሓሸማ፣ ነቲኣ ከዓ እታ ሓንቲ ካልኣይቲ ጎማ ጌርና ልክዕ እታ ኣገባብ ሕጂ ኣብቲ ኣመዳድባ ስራሕ ንማእከለ ንቤት ማእሰርቲ ገፅና ኣቕሪብናዮ። ንመሓሪ ንዓዲ ኣውዕር ሳይ ጌርናዮ፣ ካሕሳይ ናባይ መፅዩ ማለት እዩ ክሕግዘና ቀብር። ያውን ኣመሳሲልና ወዲእና እቲ ኣገባብ ተጠቒምና። እወ፣ እወ። እዚ ኣነሲ ዝሓሹ እየ ካብኦም ማለት እዩ። ቁሩብ ኣብ ድርፎ ወሪደ ሪኤ ኣለኹ ቀባብራ ምሂሮም ንብላ ሓፂር ናይ ሓደ መዓልቲ ናይ ክልተ መዓልቲ። እታ ናይ ምስ መኸበብ ከዓ ተመኪሮ ኣለያ ምስኡ እየ ቀቢረ ኣነ ሕጂ። ስለዚ ዝሓሸ ምስ ተስፋ እንዳ ሕጂ ዝሓሸ ናይ ክሳይ ዘለና ኣነ እሶም እውን ኣይመሓሞቁን ንበይኖም ማለት እዩ፣ ግን ኣነ እየ ዝመርሖ ነቲ ክሳይ። ስለዚ ንስኻ ኢኻ ዝያዳ ተማሂርካያ እታ። ሕጂ ኣመሳሲልና ወዲእና ሰዓት 11 ወዲእና ተበጊስና በታ መእተዊትና ተመሊስና። 11 ምሸት እዩ እዚ። ምሸት ለይቲ ገዛና ብሰላም ተመሊስና ደቂስና። ስለዚ ውፅኢት ኢና ንፅበ። ፅባሒታ ምሸት ኣነ ይሰማዕኽዋን ካሕሳይ መፂኡ ብስራሕ ውዒሉ እታ ታንክ ርእይዋ ብዓይኑ። እታ እንዳ ሓሸማ፣ እንዳ ሓሸማ ፋሕፋሕ ኣቢላታ። ጀርጆ። ሰሚዕካ ዶ ኢሉኒ፣ እንታይ ከምዚኣ ኮይና? ኣብዚ ዓዲ እውን ዕላል ኣሎ ከምኡ በለ እናተባሃሃልና፣ ሳይና ጌርና፣ ኣፃፊፍና፣ ሳልሳይ ፀንሐትን ኣልዒለን እንዳጓሓፋ እቴና ማለት እዩ ኣብ መቃብር። ካብ ጥቕሚ ወፃኢ ኮይና ማለት እዩ፣ ምስዘን ታንክታት ናይ ቃኘው ዘለዋ። ኣብ መቃብራ ከይዳ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እታ ካልኣይቲ ሕጂ ዲለይ ገይራ ሓሙሽተ መዓልቲ ቁፂራ። እታ ካልኣይቲ ፈንጂ። ሕጂ ንከታተላ ኢና ዘለና። ሓሙሽተ መዓልቲ ምስ ቁፀረት ኣነ ኩሉ ግዜ ኣብ ቁሸት እንድሕር ውዒለ በትሪ ሒዘ ይወፅእ እየ። ምክንያቱ ከፅንዖ ዘለኒ ከባቢየይ ኩሉ ክሪኦ ኣለኒ መዓልታዊ። ከምኡ እዩ። ኣስመራ እንተዘይወፅየስ ኣብኡ እየ ዝኮለል። ሕጂ እንታይ ኩሉ ግዜ በትሪ ክሕዝ ኣለኒ። በትሪ ተሒዝካ ጓሳ ኢኻ ወይ ሓረስታይ ኢኻ። እዚ ኣባጊዕ፣ ጤለ በጊዕ ወይ ድማ ኣእዱግ ክሳይ ወፊረን ኣለዋ እሞ ነተን ከብቲ ክርእየን ኢልካ ካብ ምኽንያት ማዓስከራት እናረገፅካ ትኸይድ። ሕጂ ኣብ መገዲ ከለኹ ካብ ዓዲ ውፅእ ኢለ DC-3 ዝበሃላ ነፈርቲ ነይረን ናይ ፅዕነት። ሓንቲ ካብአን ክልተ እየን ነይረን ፀላኢ። ሓንቲ ከዓ ክራር ዝብልዋ ነይራ፣ ናቕፋ ገንፅላታት ትድርቢ። እተን ክልተ DC-3 ግን ዝቐረበ ከረን ዝረሓቐ ከዓ በዓል ኣፍዓበት ዘመላለሳ ስንቂ እየን ብኡ እዩ ዘመላልስ ነይሩ። ናይ ስንቂ ካርጎ እየን፣ ናይ ሰብ ኣይኮናን። ሕጂ ክልተ ነይረን፣ ክልተ ሞተር እየን። ሕጂ ሓንቲ ደይባ ንጸሎት ገጻ ኣቕኒዓ ቀልጢፋ ንጎዳይፍ ተዓጺፋ ዓሰጉዶ ክትበጽሕ ከላ ሓደ ሞተር ኣጠፍኣ። ኣነ ሕጂ ወፅየ ስለ ዘለኹ ርእየ ኣለኹ ነቲ ሞተር ጠፊኡ ደው ኢሉ። በቲ ሓንቲ ጥራይ ሕጂ ቀልጢፉ እንታይ እዩ ገይሩ? ኣብ ከባቢኹም ከዓ ስለ ዝኾነ ትሕት ኢለን እየን በራ። ትሕት ገና ይለዓለትን ነይራ። ኣብ ከባቢ ወክድባ መሓሸል ክትበፅሕ ከላ ማዕጾ ከፊቱ ክድርቢ ጀሚረ ገለ መለ ወድቕ። እቲ ስቤዛ ማለት ድዩ? ስቤዛ። ጽዒንዎ ዝነበረ። ምኽንያቱ ፎኽስ ኣለዎ። ከይትባርዖ ማለት እዩ። እወ፣ ጸቕጢ ኣለዋ። ብሓደ ሞተር ክስከሞ ኣይትኽእልን እያ። ጉዕዞ ክቕጽል ኣይክእልን እዩ፣ ይምለስ እዩ ዘሎ። ማሓሸል ገይሩ፣ ቁሸት ገይሩ፣ ዳዕሮ ቅሎስ ገይሩ። እዚ ብላዕሊ ብሰማይ ሰማይ ማለት ሰማይ ሰማይ፣ እወ። እቲ ፓይለት እዩ፣ እወ። ሕጂ እናደርበየ እዩ ዝኸይድ። እንታይ እዩ ተደርበየ ተልካ? ፓስታ ብክሻ ዝተዓሸገ፣ እስቃጥላታት ጸብሒ ኣብ ባኮታት ዝተጠርነፈ፣ ጉስማጥ፣ ኩሉ ነገራት ስንቂ ናይ ሰራዊት ነይርዋ። እናደርበየት፣ እናደርበየት፣ እናደርበየት። ወተሃደራዊ ስንቂ ማለት እዩ። እዚ ኸዓ ናቕፋ ንገለ ዶ ኸይድ እዩ? እወ። ኣብኣ ሕጂ በቲ ናይ ኦልድ ራንወይ ዝበሃል ናይ ቀደም ትኽኢልካ ኣብ ዓዲ ኣውዕር ዝውርድ ነይሩ ሓጺር ራንወይ፣ ብኡ ናብ ኤር ፎርስ ዝኣቱ ኣሎ። ብኡ ቋሪጻ ወሪዳ። ሕጂ ንሳ ብሰላም ወሪዳ። እታ ነፋሪት ወላ ሓንቲ ኣይኮነትን። እወ፣ ኣይተባርዐትን፣ ትኪ እውን ኣይረኣናን፣ ብሰላም ዓሪፋ። ኣቑሑት ሕጂ ሓረስቶት ወዩ ጀሚሮም። ኣብ ምሸት ኣብቲ ሕከያ ካብ ዝሰምዖ ኣብቲ ዕላል ወዲ ክስቶ ከምዚ ረኺቡ ከምዚ ክሻ ብኣካላ ወሲድዋ ኣብሉ፣ ገሊኡ ከዓ ኣብ ከውሒ ዝነጠበ ፋሕ ዝበለ ከዓ ሓሓፊሶም ማኮሮኒ ዘይተባላሸው እቲ ከባቢ ዘሎ ሓረስታይ ኩሉ ተጓየዩ ነይሩ። ውራ ውራ ኮይኑ። ውራ ውራ ኮይኑ። ሕጂ ነዚአን ክእክቡ ሕጂ ካብ ኤር ፎርስ ክልተ ወታደራዊ መካይን ኣይፋ ይለኣኻ ኣምጽኦ ተባሃለ። ነቲ ፋሕ ዝበለ ኣስቤዛ ንመግቢ ናይ ሰራዊት። ክልተ ማኪና ሙሉኣት 20 20 ዝሓዛ ኣበጊሶም ንኣይፋ። እዛ ፈንጅና 20 እንታይ ሒዘን? 20 ወታደራት ኣብ ሓንቲ። ክልቲኤን ኣይ 20 ክልተ 20 ሒዘን ዓበይቲ እየን፣ ኣይፋ እየን። ሕጂ እታ ቀዳመይቲ ነዛ ፈንጅና ትረኽባ ማለት እዩ። ነታ ቀዲምኩም። እታ ካልኣይቲ እታ ንጽበያ ዘለና ማለት እዩ። እታ ሓንቲ ታንኪ ሃሪማ እያ። እወ። ነታ ሓንቲ ከዓ ኣብኡ ጸኒሓ ማለት እዩ። እወ። ስለዚ ነዞም ክኣርዩ መግቢ ዝኸዱ ኣርያቶም ማለት እዩ። እንተዘዋወርስ ነታ ነፋሪት ኢኹም ሃሪምኩማ በላ። ሕጂ ቀዳማይ ጎማ እንድሕር ረኺብዋ ሓንቲ ማኪና ብምሉኡ እቲ ባርዕ ኣብ ከብዳ እዩ፣ ኣብቲ ትሕዝቶ ናይ ሰባት ተጻዒኖም ዘሎ ኣብኡ እዩ ዝመጽእ። ዳሕራይ እንድሕር ጎማ ምስ ሓለፈስ? እወ፣ ኣብ ውሽጣ እዩ ድባር። ከብዳ እዩ ዝረኽባ። ከብዳ እዩ ዝረኽባ። ዳሕራይ ጎማ እንድሕር ኮይኑ ግን ኩሉ ግዜ እቲ ጎማ ተሰሊዑ ይኸይድ፣ ብዙሕ እውን ኣየድምዕን እዩ። ቀዳማይ ጎማ እዩ ዘዕወተካ ኩሉ ግዜ። ቀዳማይ ጎማ ስለ ዝኾነ ኩሎም ፋሕ ፋሕ ኢሎም ኣብታ 12 ሽዑ ሽዑ መይቶም። እምባ፣ ልክዕ ከምታ ሓንቲ 12 ድሞቱ ብኣኻ። ኣጋጣሚ እውን እቲ ዝንረኽቦ ወረ ትቐርቦን እንዲኻ። እቺ ሬስኦም እታ ካልኣይቲ ማኪና በቲ ትራክ ኤፍ እውን መፅኤን ካልኦት ማካይን ክረድኣ ሬስኦም ቁሱላቶም ፅዒኖም ኣስቤዛ ኣይተረኽበን ንሰንበሎም ተመሊሶም። ሕጂ ምሸት ኩሉ ግዜ እንታይ ኣላ ሓድሽ ኢኻ ትብል ተኣኻኺባ። ሕጂ ጉጅለ ኮይኖም ኣብ ሓደ ክሳይ ፀኒሖም ንዓይ ኣብ ሓደ ድኳን ፋንታ ገለመለ ሰትዩ። ሰሚዕኹም ዶ ገለመለ ኢሎም እንታይ እዩ እዚ? ሓንቲ ከምዚ ኮይና ፋሕፋሕ ኣቢላታ ማኪና መዓት ወታደራት ዝሓዘት። እዋዕ ኣነስ ኣይወዓልኩን። እቲ ሓደ መፂኡ ከምኡ ብለካ ገለመለ ተጣልል ማለት እዩ። እቲ ፋሕ ዝበለ ክስቶ፣ እቲ ፋሕ ዝበለ እቲ ስቤዛ ዝተደርበ ክስቶ፣ ወዲ ክስቶ፣ ወዲ ዓዲ ክስቶ ከምዚ ረኺቡ፣ ከምዚ ተሸኪሙ፣ ተዓዊቱ ገለመለ ዝብል ወረ ሽዑ ኢኻ ትሰምዕ። ሕጂ ንፅባሓይቲ ከይደ ከረጋግፅ ኣለና ኣነ ፀብፃብ ቅድመ ምሕላፈይ ማለት እዩ። እዚ ከይደ ሰዓት 10 ረፋድ ቀስ ኢለ በትረይ ሒዘ ኣብታ ጀርጅን ሕውስ ክብል ከለኹ ሕጂ ተስፋልደት ገብረሂወት ዝበሃል ሓጋይ ንብሎ ዓቢ ሰብኣይ ንዓና ሳያና እዩ። ርኢኒ ኣብኣ ከሎ ሕውስ ኢሉኒ ኣብታ ጀርጅን ፀኒሑ ኢንጂነራት እዮም ኢሉኒ ተቐብል ኣቢሉ። እንታይ ማለት እንታይ መን እዮም ኢንጂነራት እብሎ። ኣይትረኣያን ኣለኻ እዛ ማኪና ከመይ ገይሮም ኣለዉ ከመይ ገይሮም ሰሪሖሞ ሕጂ ነቲ ፈንጂ ዝገበሩ። ነቶም ፈንጂ ዝገበሩስ ኢንጂነራት እዮም። ሕጂ ጥርጥረኒ ድዩ ኣይጥርጥረኒ ንሱ ካልእ ኣርእስቲ እዩ፣ ግን ኣሚንኒ ኣሎ ማለት እዩ። ብዛዕባኡ ከም ዝሕጎስ ፈሊጡ ኣለዎ ማለት እዩ። ኣነ ከዓ በዛ ልበይ ወታደራዊ ሃንደሳ እውን እኮ ሚሊታሪ ኢንጂነሪን እዮም ኢለ በዛ ውሽጠይ ኢንጂነራት እዮም ኢሉ ኣጠሚቕዋ ማለት እዩ። ነታ ስርሒት ኣዝያ ዕውት ስርሒት እያ ነይራ። በዚ እዚኣታ ኣዝያ ሓንቲ እውን እታ ጠቒስካያ ዘለኻ እታ ናይ ጂፕ ኣላ፣ ንእሽተይ ወተሃደራዊት መኪና ዕፅውቲ ከምዚ ላንድ ሮቨር ንኣሽቱ ናይ ራሻ ዝነበራ። ኣብአን ሕጂ መብዛሕትኡ ግዜ ሓለፍቲ እዮም ብአን ዝኸዱ ነይሮም። እወ። ንሳኸ ከመይ እዩ ነይሩ ኩነታታ? ተሃሪማ ጥራሕ ኢልካና ኣለኻ። ኖ፣ ዕንወት ወሪድዋ እንድዩ። ሕጂ ክንደዮም ነይሮም፣ እንታይ መዓርጎም ገለመለ ዋላ ሓንቲ ንፈልጦ ኢና፣ ናይ መኮንናት ምዃኑ። ግን ተሃስዮም እዮም። ውቶ ፋሕፋሕ ኢላ እንድያ ጽቡቕ ገይሩ ረኺብዋ። ስለዚ ብጠቕላላ ክንደይ ሃሪምኩም ማለት እዩ? ሽዱሽተ መካይን፣ ክልተ ታንክታት፣ ሓንቲ ተንቀሳቐሲት ድንድል፣ ትሽዓተ ክኸውን ኣሎ ማለት እዩ። እወ፣ እታ ሸዒቲ እቲኣ ድንድል ማለት እያ። ሸሞንተ ግን ተሽከርከርቲ፣ እተን ክልተ ካብአን ከኣ ታንክታት እየን ዝኾና ዘለዋ። ክልተ ከኣ ናይ TNT ማለት እዩ። እዛ ሰነይ ተሃረም ኩላ ስርሒት ሓንቲ TNT እዛ ናይ ኣብ ትራክ B፣ እዚ ሕጂ እንዳ ጀርመን ዝበሃል ዘሎ ኣብኡ ነይሩ ትራንስፎርመር፣ ትራክ B፣ ትራክ F ገለመለ ዘከፋፍል ማለት እዩ። ንዑ ኢና ሃሪምናዮ። ብኸመይ ተሃሪምካ ስንኻ ማለት እዩ? ወዲእና ስርሒት ተብተብ ምስ በልና ክንወፅእ ምስ ወዳእና ኣብ ዋጥር ናይ ፓሎ፣ ፓሎ ናይ ኤሌክትሪክ ንዑ ዘዋጥር ስልክ ኣሎ። ምሸት ኣይትሪኦን ኢኻ። ምስቲ ሸበድበድ እቲ TNT ወሊዕናዮስ ከየርክበና ኢና ከነምልጥ ንጓየ ዘለና። ሃሪምኒ ማለት እዩ። ከይዳታስ። ንጣር ድዩ ድሃርመካ ዘሎ? ኖ፣ ኖ፣ እቲ ስልክ እምበር። እቲ ስልኪ ሃሪሙካ ባዕሉ? እቲ ካቦ ኣብኡ ኣትዩ። ካቦ ናይ ኤሌክትሪክ። ኣብ ኣፍካ ኣትዩ። ሓንቲ ኸኣ ትራንስፎርመራት ኣብ 79 ጸረ መጥቃዕቲ ናይ ግንባር ናቕፋ ሓሙሽተ ወራራት ፈሺሉ፣ ጸረ መጥቃዕቲ ወርሒ 12 ዝገበረላ ብጾትና ኣብ ናቕፋ ዕዉት ጸረ መጥቃዕቲ ከማን ነይሩ። ሕጂ ምስኡ ዝተኣሳሰር ኣብ ኣስመራ ኣብ ሽዱሽተ ቦታታት TNT ኣጻውዱ ተባሂሉ ነናህና መደብ ተዋሂብና። ሽዱሽተ ቦታታት ልክዕ ፍርቂ ለይቲ ክትኮስ ኣለዎ ተባሂሉ ብሓባር። ሽዱሽቲኡ ብሓንሳብ። ነናህና መደብ ወሲድና፣ ሕጂ ንሕና ናይ ወሲድና እዛ ናይ እዚ ሕጂ እንዳ ኮርያ ዘሎ ንሰምበል ክትጥወ ዘላ ኩርናዕ፣ ሕጂ እውን እታ ትራንስፎርመር ኣላ። ኣብኣ ነይራ ትራንስፎርመር፣ ንዓኣ ኣጽኒዕና ዝኣክል ሳሙና፣ ሳሙና TNT፣ ሳሙና ሽምዓ ኢና ንብሎ እቲ TNT፣ ብቅርጺ ናቱ ማለት እዩ። ሳሙና ኣኽቢብና ፋሕፋሕ ኣቢልናያ፣ ራዕ ኢላ ኣብ ማእከል ካንሸሎ ናይ ህንጻ ኣትያ ወዲቓ ማለት እዩ። ሽዑ እዚ መዓስከር ናይ ሰምበል ናይ ፈጥኖ ደራሽ ዝበሃል ናይ ፖሊስ ንሱ ጾሞም ሰለስተ መዓልቲ ገይሮም ፎርኖኦም ጠጠው ኢሉ። ለመሳ በዳሰ፣ ጀነራል ለመሳ በዳሰ እዩ ነይሩ ኣዛዚ ናይ ፖሊስ። ሎምስ ኣብ ፍረ ነብስኹም ፈንጂ ክቆጽሩልኩም ጥራይ ኢኹም ተሪፍኩም ገለ ኢሉ ሳይ ገይሩ። እወ፣ ኣብ ጅባኹም ሱ ከቐምጥምልኩም እዮም። ኣብዚ መጺኦም ክገብሩ ገለ ኢሉ። ሕጂ እዚ ከምዚ ዝሰርሑ እቶም ውሱናት ሰባት ኢኹም ነዚ ዝሰርሕዎ ዘለኹም። ኣርባዕተ። ሓደ ግርማይ ነይሩ ሽዑ፣ ግርማይ ተላ። ሓምሻይኩም ነይሩ ሽዑ። እዚ ተሰውአ ድሕሪ ናጽነት ዝበልካዮ። ሕጂ ኣብ ከምዚ ክትገብሩ ከለኹም፣ ምኽንያቱ ኣብቲ እዋን እቲ ሮንዳውን ነይረን። ምኽንያቱ ወተሃደራት ሒዞም እውን ኣስመራ ፍሉይ ሓለዋ እዩ ዝግበረላ ዋላ ከባቢኣ። ብሎኮታት እውን ሽዑ ምስረት እዩ ነይሩ። ብሎኮታት ናይ ደርግ ወተሃደራት ሰብ ብመንቀሳቐሲ ወይ ከዓ ይሕለፍ ዝበሃል ወይ ከዓ ይለፍ ዝብልዎ ዝነበሩ ብኡ ኢኻ ትንቀሳቐስ። ካብ ኣስመራ ክትወፅእ ተኾንካስ ብወገን ዓሰጉዶ ወይ ብወገን ዓዲ ኣቤቶ፣ ብወገን ጎዳይፍ፣ ኩለን እተን ንቁሸት እውን ደውፅእ ዝነበረ በዚ ናይ ቤት ገርግሽ እውን ብኣርባዕቲኡ ኩርናዕ ወይ ሓሙሽቲኡ ኩርናዓትሲ ብዘይሕለፍ እውን ካብ ኣስመራ ሰብ ኣይንቀሳቐስን እዩ ነይሩ። ነስመራ ዝኣቱ እውን ብገጠር ዝኣቱ ከዓ ብዘይ መንቀሳቐሲ ነስመራ ዝኣቱስ ደብዳቤ ክህልዎ ኣለዎ። ካብተን ዝነበራ ሽዑ ምምሕዳራት ወይ ቀበሌታት ዝበሃላስ ፍሉይ ዝኾነ ይሕለፍ እዩ ዝወሃበካ ነይሩ እሞ፣ ምስ ከምዚ ከመይ ጌርኩም ትሰግርዎ ነይርኩም ንስኹም? እሞ ከዓ ለይቲ እዩ። ፈውሪፎኮ እውን ኣብቲ እዋን እቲ ነይሩ፣ እቶ እቶ ማለት እዩ። ድሕሪ ሰዓት 8 ድሕሪ ገለ ሰብ ኣይንቀሳቐስን እዩ ነይሩ። ኩልኩል እዩ ነይሩ። ምስ ከምዚ ሲ ከመይ ጌርኩም ኢኹም እዞም ኣርባዕተ ሰባት ትሰግርዎ ነይርኩም? ብድሆታት ከ ኣየጋጥመኩምን ዶ? ሕጂ እቲ ኣጋጣሚ ናይ ሮንዳ ካብ ኣልዓልካ፣ ሽዑስ ሮንዳ ኣጋጢሞምና እዮም፣ መጺኦምና እዮም። ሕጂ ብሓፈሻዊ እቲ ተሓሓዛ ናይ ሓለዋ ግን ኩሉ ግዜ ሮንዳ ወታደራዊ ክሳይ ዝዓጠቑ ሰለስተ ብሓንቲ፣ ሰለስተ በቲ ሓደ ገጽ፣ ሰለስተ ሓደ ሽዱሽተ፣ ክልተ ሓለፍቲ ኣውቲስታ፣ ውሕዱ ትሽዓተ ሰብ ሒዛ ኣላ ሓንቲ ላንድ ሮቨር፣ ላንድ ሮቨር እየን ነይረን። ክልተ ከኣ እየን ብሓንሳብ ዝንቀሳቐሳ ተመራሪሐን። ሕጂ እዘን እንድሕር ጠሚቶምኻ፣ እንድሕር ጠርጢሮምኻ፣ ክቐትሉኻ ወይ ከዓ ሒዞምኻ ክኸዱ ዋላ ሓንቲ ዝዓግት ክሳይ የብሎም፣ ሕጊ የብሎምን። ስለዚ ሮንዳ ሕጂ ናይ ከተማ ሮንዳ እዮም ነይሮም። እዚ ብሎኮታት ግን ድሕሪ ምዝላቕ እውን መሊሱ ዝፀዓቐ ብሎኮታት ግን ይሕለፍ ገለመለ ዘድልየና። ንሕና ግን ይሕለፍ የድልየናን እዩ። ኣብ ቁሸት ኢና ንቕመጥ፣ ኣብ ኣስመራ ኣለና ማለት እዩ። ስለዚ ኣየድልየናን እዩ ናይ ሕላፍ። ካብ ገጠራት ናይ ጽልዋ ናይ ገድሊ ዘለዎም ገጠራት ዝመጹ ጥራይ ከምኡ ዘድልዮም ኣብ ብሎኮታት። ሕጂ ንዓና ኣይጸልወናን እዩ እዚ። ኣብዚ ግን ሮንዳ ግን ዓፋን ኣለዎ። ተጠቆመ ሰብ ተጠርጢሩ፣ እዚ ሰላይ ናይ ሻዕብያ እዩ እንድሕር ተባሂሉ፣ ዓፋን እዮም ዝመጹኻ። ሰማያዊት ጻዕዳን ኮምቢኔሮን ቮልክስቫገን ሰን ተመጽየን ወይ ክትሓልፍ ከላ ብጎደና የለኻን፣ ተሸቑሪርካ ንዓይ ዶኾን ደልዮም ኢልካ ደኒንካ ኢኻ ትኸይድ። እዘን ሮንዳ ግን ኣስመራ እየን ዝኾላ ሙሉእ መዓልቲ። ናይ ለይቲ ከኣ ኣለዉ ብሺፍት። ኣጋጣሚ ኣብዛ እናበላዕና ከለና መጺኦምና እዮም። ሕጂ እንታይ ኣደንጒና መስለካ? እዋን ታሕሳስ ስለ ዝነበረ ናይ 79 ዛሕሊ ነይሩ ሽዑ። ክሳብ ግዜ ዝኣኽለና ክሳብ 11 ፍርቂ ለይቲ ስለ ዝተባህለ ክትኮስ ብሓባር 11 በጺሕና ኣብኡ። ኣጻዊና ስጋብ ንውድእ፣ ስጋብ ትኮስ እቲ ሰዓት ክኣኽለልና እዩ ግምት ከምኡ ጌርና ኢና። ስጋብ 11 ሕጂ ሰዓት 9 ስለ ዝኣተና ኣብቲ ጥቕኡ ስለ ዝበጽሕና ኣብዚ እዚ ኢንተርኮንቲነንታል ዘሎ። ብሰዓት እዩ ዝሰርሕ ከኣ እቲ። ኖ፣ ኖ። ናይ ሰዓት ኣይኮነን። እተን ግዜ ጥራሕ ባዕልኹም ትሕልወን። ሕጂ እቲ ግዜ ሰዓት ወስደልና እሞ 11 ክንጅምሮ ኢልና ኮፍ ኢልና ኣለና ኣብዚ ኢንተርኮንቲነንታል ዘለዎ ሕጂ ጎልጎል እዩ ነይሩ። ሕጂ ኣስሓይታ ስለ ዝነበረ ንዓና ኣኸርዲዱ ነቲ ኣግማድና ናይ ተባራዒ ንዕኡ ክሳይ ገይርዎ፣ ርጥዋ ገይሩሉ፣ ኣዝሒልዎ። ስለዚ ክሳይ ምስ ገበርና ክልተ ዓይነት ገመድ እዩ ዘሎ። ነቲ TNT ዘራኽብ ተቓጻሊ ተባራዒ ይበሃል። ቅልጡፍ እዩ። እቲ ካብ እታ ንሓንቲ ካብተን TNT ሰኺዕኻ ገመድ ዘርጊሕኻ ኣርሒቕካ ትሰብሮ ኸዓ ተቓጻሊ እዩ ዝበሃል እቲ ግማድ። ሕጂ እተን TNT ብተባራዒ ጠቕሊልና ኣተሓሒዝና ምስ ወዳእና ነቲ ተቓጻሊ ሰዓቕ መባርዒ ኣተሓሒዝና ኣብታ ሳሙና ኣልጊብና ናብ ሓንቲ ኢኻ ተልግባ። ካልእ ባዕሉ እዩ ደባርዖ በቲ ገመድ ዝተሓሓዝ። ሕጂ ንዓ ዳርጋ 8 10 ሜትሮ እያ ትኸውን። ሕጂ ዘርጊሕና 10 ሜትሮ ተፈንቲትና ወልዕ በል ተልና ከመይ ገይሩ ክውላዕ? ሕጂ ካናለ ነይርዎ እቲ ጽርግያ። ዝሒሉ ምብር ዓቢ። ምኽንያቱ የርእየካ እዩ፣ ሓንሳብ ምስ ተወልዐ ከምዚ ናይ መርዓ ጠራዕራዕ ከምኡ ድሕራ ርእዩካስ ኣኺሉካ እዩ። ክትከይድ ትኽእል ኢኻ። እዚ 10 ሜትሮ ንኽትርሕቕ ዕድል ይበካ እዩ። እዚ ግን ኣቢና። ሕጂ እንታይ ጌርና? ሩባ ዝብለካ ዘለኹ እታ ንጻወት ዘለና እቲ ጽርግያ ከናል ኣለዎ መገዲ ውሕጅ። ኣብኡ ሕጂ ወረቐት ወዲ ወረቐት ጓሓፍ ነይሩ። ንዕኡ ወሊዕና። ሆየ ሆየ እዩ። ወረቐት ተወሊዑ ንዕኡ ከነርስን። ሕጂ ኣብዚ ጌርና፣ ከምዚ ጌርና ሒዝና፣ ኣብዚ እናወላዕና ከለና ብውሽጢ ውሽጢ ረሲኑ ኣብዚ ስምዒት ሂብኒ ንዓይ እቲ ጎማ። ከይዱ ውሽጢ ውሽጢ ከይድ ኣሎ። እቲ ብርሃን ጥራይ እዩ ከሊእና። ጀሚሩ ኣረጋጊጽና። ሕጂ ከምዚኣ እናገበርና ከለና መጺኦምና እዞም ሮንዳ። እወ፣ እናወላዕና ከለና። ሕጂ ሓዊ ተወሊዑ። ኣብ ደረቶም ኢና ዘለና። ስለምንታይ እዮም ገዲፎምና ከይዶም ኣነ ኣይርድኣንን እዩ። ኣይረኣዩናን ከይትብል ክልቴና ኣለና ምስ ማእከለ። ብረት ደሓዝ ኣለኩም ድዩ? ኣለና፣ ሽጉጥን ካላሽንን ኣለና። ሒዙ ዋርድያ ኣለኩም? ዋርድያ ብድሕሪት እዮም። ንሕና ኣብ ቅድሚት ስለ ዘለና፣ ኣብቲ ጽርግያ ኢና፣ ቅድሜና ዋርድያ ኣየድልየናን እዩ። ብድሕሬና ብሰምበል ዝመጽእ ጥራይ እዩ። እቶም ክልተ፣ እቶም ሰለስተ ሓለዋ ወጺኦም ዘለዉ። መፈሪሖም ዶ ደኣ ኾኑ? እቶም ማለት እዩ። ሓዊ እናረኣዩ፣ ኣነ እንድዒ ፈሪሖም ድዮም? እንድዒ ምስ ገለ ተኣምር፣ ሕጂ ክትፈትሖ ኣይትኽእልን ኢኻ። ከይዶም ኤርፖርት ትኺሎም ከይዶም። ምርኣይ ግን ሪኦም። እዋ። ከድና ሽዑ፣ እታ ዘዕረፍናላ ምስ በጻሕና፣ ሂው። ቅድሚያ ሓንቲ ሰሚዕና ኣብ ከተማ። ንሃና ደጊማ፣ ዓወት ንሓፋሽ ኢልና ገዛና ተመሊስና። ስለዚ ከምዚ ዓይነት የጋጥመካ እዩ እሞ ከመይ ጌርካ ትወጽእ ኣብ ከምዚ ክስታያት? ኣነ ግርም እዩ ዝብለኒ። ምስ ተኣምራት ክስታይ ይገብሩ እያ ኣነ ሓንሳብ። እዋ፣ እናረኣዩኻስ ስቕ ኢሎም ይኸዱ ወታደራት። እዚ ከምኡ ዓይነት ብድሆ ነይርዋ። ሕጂ ብዚ ዳንኤል፣ ኣብ ክንደይ ግዜ እየን እዘን ክትብለን ዝጸናሕካ ናይ TNT ንበሎ ትራንስፎርመር ምዕናው፣ ከምኡ እውን እዘን ናይ ታንክታት ምዕናው፣ ናይ መካይን ምዕናው፣ እዞም ኣርባዕተ ሰባት ትፍጽምዎ ዝነበርኩም፣ ሓምሻይኩም ደሓር ኣቋሪጽዎ ዝኸደ፣ ኣብ ክንደይ እዋን እዩ እዚ ኩሉ? ሕጂ ብጠቕላላ ኸ ክንደይ ይኸውን ፈንጂታት ኢኹም ተኺልኩም? 78 እታ ቀዳመይቲ ምስ መኸበብ ሳይ ዝገበርናያ ሓምለ 78 ካልኣይ ወራር ግንባር ዓዲ ዓቐብ ዝፈረሰሉ ሽዑኡ ዝጀመርናያ 79 ብምሉኡ 80 እዚአን ክልቲአን ዓመታት ኣዝየን ዕዉታት እየን ነይረን። 2 ዓመት ኮይኑ ኣሎ ማለት እዩ። ኣብ 81 ገዲፈዮም ምስ ወጻኹ ተመሊሰ ሓንቲ እዛ ተንቀሳቐሲ ድንድልን ንሳ ጥራይ ናጻ ካብ ሜዳ እንዳኣተኻ ማለት እዩ። እዋ፣ ንሳ ጥራይ ናጻ ወዲና እምበር ብምሉኡ 79 80 እቲ ዝጸዓቐ ክሳያት ነይሩ ስርሒታት ነይሩ። ክንደይ ኾና ፈንጂታት? 12 ጻዊድና። በዘን 12 እዩ እዚ ኩሉ ስርሒት ተኻይዱ ማለት እዩ። እወ፣ 12 ውሑድ ክኸውን ይኽእል እዩ ኣብዚ ሕጂ ኮንካ ክትሪኦ ከለኻ፣ ሽዑ ግን ምስ ኩሉ ጸገማቱ ውጽኢታዊ ግን፣ ምኽንያቱ ሸሞንተ ተሽከርከርቲ ማለት እዩ፣ ሽዱሽተ መካይን፣ ክልተ ታንክታት፣ እታ ሸዒተን ከኣ እታ ድንድል ንብላ ዘለና ተንቀሳቓሲት ቢንቶ፣ ትሽዓተ ኢኹም ትሃርሙ ዘለኹም። ዝፈሸላ ነይራናኹም ዶ? ክልተ ነይራናና። እታ ሓንቲ ኣውጺናያ። ኣይሰርሐትን። ኣይሰርሐትን ግን ወሲድኩማ ማለት እዩ። እዋ፣ ወሲድናያ ኢና፣ ተጠቒምናላ ኢና። ኣብ ካልእ ቦታ ተጠቒምናላ ማለት እዩ። እታ ሓንቲ ኣብ 300 ሜትሮ እዚ ጤሳ ናይ ዳዕሮ ጳውሎስ ኣብቲ ዝባን መዓስከር ነይሩ። ሕጂ ቀደም ዝፈልጦ ብተምሃራይ ከለኹ ዳዕሮ ጳውሎስ ሽዑ ዝፈልጦ ሓንቲ ዋላኻ ነይራ ጉድጓድ። ሕጂ መገዲ እያ። ጽዑቕ መዓስከር ስለ ዝነበረ ሽዑ ኣብኡ እውን ነተን ታንክታት ሓሊና ኢና። ሓሙሽተ ተጋደልቲ ካብ ሜዳ ዝኣተዉ ምስ ወዲ በርሄ ንዖም ሒዘ እሳ ገይራ እሳ ምስ ሰኣናያ እታ ቦታ ኣብ ዝኾነ መቕበር ኢልና ነቲ ጽርግያ ሒዝና ክንኩዕት ምስ ፈተና ኩሉ ማሻታ ዓበይቲ ኣእማን ኮይኑ ጸኒሑ። ሕጂ በል ነዛ እምኒ ከነውጻ ኢልና ሓኾት እንዳልና ሕጂ ኦረዲ ኣኽላባት ሸቲቶምናስ ውሕውሕ ክብሉ ጀሚሮም ኣለዉ። ሰዓት 7:30 ከ ክሳይ ክትወጽእ እያ ወርሒ። ነቲ ሬቶ ናይ ኤርፖርትስ ንዑስ ተጸጊዕና ኢና ዘለና። ስለዚ ካብኣ ካብታ በራኽ ውሕውሕ ዝበሉ ኣኽላባት ካብኣ ማኪና ተስያ ንእሽተይ ውትፍ ኢላትና። እቶም ሓለዋ ብኤርፖርት ተጸጊዑ ነበረን ናብኡ ናብቲ ነቑጣ እታ ማኪና ተበገሰትሉን ዝነበሩ ቀልጢፎም በተግ ኢሎም ወጺኦም። እቶም ናትኩም? እወ፣ ጸሃየ ኢብራሂምን ዝበሃሉ ማለት እዩ። ሓለዋ እዮም ነይሮም። ኣነን ቀለታን ቴድሮስ ዝብሎ ወይ ዶተረ ንብሎ ከዓ ስዉእ፣ ኩሎም ስዉኣት እዮም። ሓደ ጥራይ ዘሎ ሕጂ ብህይወት። ዋላ እቲ ዶተረ ከዓ ምሳይ። እሱ ስዉእ ዋላ እቲ ስብሃት ለኣብ ድበልከ? ቀለታ ስብሃት ለኣብ ስዉእ እዩ። እዮብ ኢብራሂም ኢልና ንጽውዖ ነበርና፣ እዮብ ተስፋይ። እሱ እውን ስዉእ እዩ። ቤቱ እሱ ስዉእ። ካልእ ግዜ ተሰውኡ ማለት እዩ። እወ፣ እዚ ጸሃየ ዝብለካ ኣሎ ሕጂ ኣብ ሽወደን ሕክምና ገብር ኣሎ ማለት እዩ። ብህይወት ኣሎ። ሕጂ ንሶም ቀልጢፎም ወጺኦም። ንሕና ኣቑሑትና ስጋብ ነልዕል፣ ፈንጂና፣ ሽጉጥና፣ ገለመሌና ስጋብ ነልዕል፣ ዕጥቂ ስጋብ ዘልዕል ቀለታ ተወቲፋትና። እታ መኪና? እወ። ናይ ጸላኢ? ፍር ኢልና ኣቑሑት ኣይገደፍናን፣ ግን ፍር ኢልና ኣብታ ግራት ሕርስ እያ ነይራ፣ በጥ ኢልና። ብረትኩም ሒዝኩም? እወ፣ ምኽንያቱ ኣትዮምና እዮም። በጥ ኢልና ኣቑሑትና ፋሕ ኣቢልና ኣብኡ ቅድሜና በብረትና ሒዝና ሳይ ገይራ። ኣነ ሽጉጥ እየ ዓጢቐ ነይረ። ኮልቲ እያ ኩሉ ግዜ ዕጥቀይ። ቀለታ ሙሉእ ዕጥቂ ነይርዎ ናይ ካላሽ። እሶም እውን ልክዕ ከምቶም ሮንዳ ቀስ ኢላ ኣይጠጠው ኣይ ጉዕዞ ኮይና ቀስ ኢላ ብኣ ገይራ እንዳዕራ ቆላሳ ኣውሪዳ። ሪኦምና እምበር በጢልና ኢና ዘለና፣ ኣርኪቦምና እኮ እዮም። ኣብ ቅድሚኦም እዮም መብራህቲ። ተሲእና ናብ ግራት ንኣቱ ከለናስ መብራህቲ ሪኡና ኣለዉ። እሶም እውን ከማ ይድንጽወካ እዩ። ስለዚ ከምዚ ዓይነት ብድሆታት ዝነበሮ ስርሒታት እዩ ነይሩ። እቲ ኩሉ ተኸሳሲ እቲ ጻዕቂ ናይቲ ስራሕ ከዓ 79 80 እዩ ነይሩ። ብዘይ ጉድኣት ኢኹም ከዓ ወፂኹም ኣርባዕቲኹም ነዘን ስርሒታት እዚአንሲ? ኩለን፣ እወ። ኩለን ጌርኩምን። ሕጂ እንታይ ጌርና ሽዑ ካብተን ዝፈሸላ እንድያ ነታ ፈንጂ ሕጂ ኸድና ሒዝናያ ክንምለስ ኣይመረጽናን። ክልቴና ምስ ቀለታ ዓውዲ ረኺብና። እታ ዓውዲ ሕጂ ክልተ መገዲ ኣርባዓ ዝማሳቐላላ እያ። ስለዚ እዚኣስ ርጋጽ ኣሎ እሞ ኣብዚኣ ንቐበራ ዕድልና ደይንርኢ ኢልና ኣብኣ ቀቢርናያ። ብዕራይ ናይ ዳዕሮ ቆሎስ ክንዲ ግዛዕ ዝኸውን ኣብ ዓውዲ ውዒሉ ኣሎ። ንዑ። ንዑ ሃሪማቶ ማለት እዩ። እታ ካልኣይቲ ኣብዚ እንዳ ፓውሎ ዝበሃል ናይ እንዳ ኮባጁ ዝበልናዮ ኣብዚ ማይበላ ኣብኡ ሓርስ ነይሩ ሓደ ሓረስታይ። ብስበት ኣውፂእዋ፣ በታ ገመዳ ኣንጠልጢሉ ኣውፂእዋ ብማሕረሻ። እንዳሓረሰ ከሎ ስቕ ኢሉ ዶ ረኣያ፣ ትኽ ኢሉ ትራክሱ ከይዱ ፈንጂ ረኺበ ኢልዎም፣ ኣረኪብዎም። ክልቲኤን እዚአን ዝፈሸላ። እንታይ ገይሮሞም? ወላ ሓንቲ ይበልዎም? ወላ ሓንቲ ይበልዎም። ንኸይዱ እንድዩ ነጊርዎም፣ ሂብዎም፣ ጎበዝ ኢሎሞ እምበሪ። ጎበዝ ኢሎሞ፣ ኣንታ ኣብዮታዊ ገለ መለ ኢሎም ሞጒሶሞ። ንሱ ኸዓ ፈሪሑ እዩ ማለት እዩ። ንሱ ኸዓ ፈሪሑ እዩ። ምስዚ ክትብሎ ዝጸናሕካ ስርሒት ዳርጋ ኣብ ኣፍንጫ ናይ ኣስመራ እዩ እቲ ስርሒት ተካይድዎ ነይሩ። ስለምንታይ ኢኹም ኣብ ኣስመራ መሪጽኩሞ? ማለት እተን ወተሃደራውያን መካይን ንበለን ወይ ከዓ እተን ታንክታት ኣብዚ ስለ ዝነበራ ድየን? ስለምንታይ ኣብዚ መሪጽኩሞ? ስለምንታይ ኣብ ካልእ ቦታ ዘይመረጽኩሞ? ሕጂ ሓደ ኩላህና ደቂ ቁሸት ኢና። ብሓደ ዓብና ኣብኡ ተወሊድና፣ እቲ መሬት ከም ከብዲ ኢድና ኢና ንፈልጦ። ኣበይ ኣሎ መዓስከር፣ ኣበይ ኣሎ ሮንዳ፣ ኣበይ ኣሎ፣ ኩሉ ግዜ ሕጂ እቲ ትፈልጦ ጻዕቂ ምንቅስቃስ ከዓ ንበዓል ዓዲ ዓቆብን ንበዓል ዓዲ ገብሩን ዝኸይድ ማካይን ተሽከርከርቲ ናይ ጸላኢ ዋላ ታንክታት በለን ብቁሸት እየን ነይሩ መገደን። ቀንዲ መስመር እዩ ነይሩ፣ ሩት እዩ ነይሩ። እተን ግንባራት ድኸዳ? ወኒ ግንባራት ዝኸዳ። ሕጂ ቀንዲ መስመር ስለ ዝነበረ ጻዕቂ ተሽከርከርቲ ኣለዎ። ኩሉ ከዓ መሬትና እዩ። ስለዚ እሱ ዝደረኾ እዩ እቲ ምንቅስቃስ። ዋላ እቶም ናብቲ ኣርባዕተ ምስጢራዊ ዝተሓረኽምሉ እውን እሱ እዩ ማለት እዩ እቲ ምኽንያት ስራሕ። ወሱ ተሪፍና እንዲና፣ ካብቶም ዝተወደቡ እኮ ዝበዝሑ ቅዱስ ዮሃንስ መዓልቲ ስዕስዕ ሓዲርና ኣውደ ዓመት ኣሕሊፎም ጽባሕ ኣውደ ዓመት 30 መንእሰያት መሳቱና እኮ እዮም ተሰሊፎም ሽዑ 77። ንሜዳ ወሪዶም። ንሜዳ ወሪዶም ተሰሊፎም። ስለዚ ንስኹም ጥራሕ ኢኹም ተሪፍኩም ኣብኡ ተባሂልኩም። እዎ፣ እቶም ተረፍና ሕጂ ቀጺልና ማለት እዩ። ውፉያት ኮንኩም ኢኹም ትተርፉ ዘለኹም? ኖ፣ ኖ፣ ሽዑ ኢና ንምዕብል ዘለና። 77 ናይ ተመክሮ ክሳይ እዩ። ስራሕ ጀሚርና ነርና፣ ስርሒታት ንመርሕ ነርና፣ ሓይልታት ገለመለ። ፈንጂ ግን ድሓር ኢና፣ ድሕሪኦም ኢና ክሳይ ንብሎ። እዋ። ምስ ከምዚ ክትሪኦ ከለኻ፣ ኣብ ጸላኢ እንታይ ራዕዲ ፈጥር ነይሩ? እዚ ከምዚ ግንባር ከይበጽሐ ከሎ ሲ ገለ ካብተን ወተሃደራውያን መካይኑ ወይ ታንክታቱ ይዓንዋ ኣለዋ ማለት እየን። ምስኡ ከዓ ስነ ኣእምራዊ ነውፂ እውን ፈጥር እሞ፣ እንታይ ራዕዲ ፈጥረሉ ነይሩ ኣብቲ እዋን እቲ? ንዓኹም ከ እንታይ ፍናንበኩም ነይሩ? ሕጂ እንታይ እዮ መስለካ፣ እዚ ልዕሊ ኩሉ ንዓና ፍናን ብድምፂ ሓፋሽ ክቃላሕ ከሎ ጽም ኢና ንብል። ስርሒት እንድሕር ተዓዊታ፣ እንድሕር ፈንጂ ተቐሊዓ፣ ቀልጢፍና ጸብጻብ ምስ ሃብና ድምፂ ሓፋሽ ኢና ንከታተል። ሕጂ ህዝባዊ ሰራዊት፣ ወታደራዊ ሃንደሳ ህዝባዊ ሰራዊት ሓርነት ኤርትራ ዝጻወዱ ኣብ ቁሸት፣ ኣብ ኣስመራ፣ ኣብ ሰምበል ክትብል ከላ ንዓና ዝስምዓና ፍናን ክነግረካ ኣይክእልን እየ ሽዑ። ሃየ በል ሕጂ ኸዓ ኣበይ ንኸይድ ናበይ ኢና ንብል። እዚኣ ተዓዊታ ኣላ፣ ሕጂ ኸ ናበይ? ጉጅለ 587 ናበይ ገጽኪ ሕጂ ኸ ኢና ንብል። ነጽንዕ፣ ኣይንዓርፍን ኢና። እታ ጉጅለኹም 587 እያ ትበሃል። 87። ሕጂ ኣብ ጸላኢ ግን ብልክዕ ኣብ ገሊኡ ፊድባክ ወቡኻ እዮም። ከምዛ ናይዛ እዞም ሰለይቲ 40 ዝተለመጹላ ሽዑ በዓል ኣፍሮ ፊድባክ ሂቦምና እዮም። ካብቲ ወታደራዊ መኽሰባስ ፖለቲካዊ መኽሰባ ይዓቢ ኢሎም ፊድባክ ሂቦምና እዮም። ሕጂ ከምዚ ዓይነት ብስለያዊ መገዲ ዝፍለጥ ሓበሬታታት ብዛዕባኡ ኣሎ። ብቐጥታ ንጸላኢ ሳይ ዝፈጥረሉ ግን ኣብቲ ከባቢ ዝገብርዎ ምንቅስቓስ ርኢኻ ገለመለ። ኣዝዩ ከም ድርዕት ዝገብሮ እዩ ማለት እዩ። ከሎ ገና ከይተበገሰ ከሎ ብግንባር ሲ ገለ ክፋል እውን ራዕዲ ተእትወሉ ኣለኻ፣ ትፈናቕሎ ኣለኻ ማለት እዩ። ክሳይ ጸቢብዎም ነይሩ እቲ ከባቢ። ሕጂ ሓደ ወታደር እንታይ ይብለና፣ እንዳ ሻሂ ረኺብና፣ ዕልል ተራ ወታደር እዩ። ኣይ ኤርትራ፣ ህዝቢ ኤርትራ ሲ ሕያዋ እዩ። ኣብ ሻሂ እዩ፣ ስዋ እዩ ክሳይ ገይሩ። ስዋ ኣዚዝዋ ነታ በዓል ሻሂ። ሕጂ እንካ ኢላቶ፣ ጣዕሚ እዮ ኢልዋ። ሕጂ ኣነ እየ ድዕልሎ። ጥዒማ ሂባቶ፣ ኣብዚ ደኣ መኣስ ንጥዕም ኮይንና፣ ኣብዚ ሲ ዝሃበካ ሰብ ጣዕሞ ይበሃልን እዩ። ትኽእልካ ኢኻ ትቕበል ብእምነት ገለ መለ ኢለዮ። ህዝቢ ኤርትራ ከመይ ዝበለ ህዝቢ መስለካ? ግን መሬት ኣላቶም። ኣብዚ ኸትካያ ፈንጂ እሾኽ እያ። ኣብዛ ኮፍ ኢለያ ዘለኹ እፈርሕ ኢሉ። ሕጂ ረኣዮ ክሳብ ክንደይ። እዋ፣ ሕጂ ከምኡ ዓይነት ክሳያት ኣለዎ። እዚ ብኸምኡ ትሰምዖ ዕላላት ኣሎ። ብቐንዱ ግን እቲ ሜዳ ዝረኽብዎ ስለያዊ ሓበሬታ ንሱ ከምዚ ዝብለካ ኣብነት ጠቒስካ ራዕድን ፈረቓን እምበር ምቁጽጻር ስኢንዎ። ሕጂ ምስ ናይ ድምፂ ሓፋሽ ፕሮፓጋንዳ እውን እቲ ዜና ክቀላሕ ከሎ ብልክዕ ሃንደሳ ኣትዮም ወታደራዊ ናይ ሜዳ ተጋደልቲ ኣትዮም ዝገብርዎ ጉልባብ ይኾነና ነይሩ። እሱ ንባዕሉ ቀሊል ክሳይ ኣይኮነን። ምክንያቱ ብድምፂ ሓፋሽ እዩ ትቃላዕ ዘሎ። እዛ ጉጅለ 587 ዝበልከያ ኣርባዕተ፣ ሓደ ሓደ ግዜ እውን እቲ መጀመርያ ከዓ ልዕሊኡ ተኸይዱ ዝነበረ ቁፅሪ ሽዱሽተ ትበፅሕ ዝነበረት፣ ዳርጋ ኣብ ሓደ ከባቢ እዩ ከዓ ዝያዳ ምትእምማን ክኾነኩም ከዓ ኣብ ሓደ ከባቢ ኢኹም ነርኩም፣ ደቂ ዓዲ ኢኹም ማለት እዩ። እቲ ምትእምማን እውን ዝያዳ ሰጥም ማለት እዩ፣ ዝያዳ እንዳቐረብካ ክትከይድ ከለኻ። ብዘይክኡ ካልእ ዕማም ነይርኩም ዶ? ብዘይካ እዚ ምትካል ናይ ፈንጂን ናይ TNTን? ንውድብ ምውዳብ ኣሎ። ፖለቲካ ምውዳብ ክትብል ከለኻ ከመይ? ማለት ሲ፣ እታ ዋህየና ንኣብነት እዛ ጉጅለና ነናታ ዋህየታት እውን ክትፈጥር ትፅዕር እያ። ግን መብዛሕትኦም ስለዚ ደገፍቲ ተብዝሕ ማለት እዩ። እወ። ኣብቲ ሓፋሽ ውድባት ዝኾኑ ንውፍያት ዝኾኑ ሰባት ማለት እዩ። ካብኡ እናመልመልካ እቶም ከምዚ ዝብለካ እቶም ብዙሓት ከይዶም እኒኦም 77 ተሰሊፎም፣ ድሕሪኡ ከዓ መሪፅካ ሰብ ከዓ ትውድብ ማለት እዩ። ናይ ምውዳብ ንጥፈታት ነይሩ። ካልእ ቁጠባዊ ክስታያት፣ ገለ፣ ንውድብ ሓገዝ ዝኸውን ውድብ እኳ እንተዘይኮነ ነዞም ኣብ ከባቢና ዘለዉ ተጋደልቲ እቶም ንረኽቦም ባዶ ሽዱሽተ ንዕኦም ዝኸውን ንሶም እውን ከም መደብ ዘውፅዎ እውን ንኣብነት ሽዳ ነይሩ። ሽዳ ናይ ኣስመራ ኣዝዩ ኣገዳሲ ስለ ዝነበረ ልክዕ ሽዳ እንድሕር ሒዝካ ወፂኻ ብኢድካ ሲ ንመን ደሊኻዮ እዮም ዝብሉኻ ኣብ ተፍትሽ። ስለዚ ወይ ወዲኻዮ ትወፅእ ወይ ከዓ ኣብ ኢድካ ንዓያ ኢልካ እዚኣ ኣሪጋትኒ ገለ ኢልካ ጫማ ኮዮ እንድሕር ጌርካስ እዚኣ ንመዓልታዊ ክሳይ ትኾነኒ ኢልካ ብምኽንያት ተውፅኦ። ሕጂ በብኸምኡ በብክልተ በብሰለስተ ክሓልፍ ዝኽእል ኢልና ነዋህልሎ ኩላትና ጠርኒፍና ሽዑ ንሰዶ። ካልእ ሽጋራ እቶም ንረኽቦም ተጋደልቲ ዝኸውን ሽጋራ ሒዝካ ትወፅእ። ኣብነት ሕጂ ብጭብጢ ሒዙኒ ሓደ ኣባጦሪ 76 ኣብዚ ሕጂ እና ጀነራላት ዝበሃል ዘሎ ገዛ መገዲ ባቡር ብኡ ትሓልፍ ነይራ። ኣብኣ ሕጂ ነቑጣ ነይራ ኣባጦሪ። እዚ ኩሉ ግዜ ንሃብቲ ኣብ ክረኽቦ ከይድ ከለኹ ዓደው ስሉስ ሓንቲ ባኮ ማልኣለየ ኒመሮ ቺንኩ። ኒመሮ ቺንኩ ሕሱር እዩ። 20 ሳንቲም ድዩ ገለ መለ እዩ ንባኮ። 20 ሓባ ኸ እያ ትሕዝ። ሕጂ ብጥምርታ ሒዘ እያ መፅየ። እዚ ኣባጦር ወሊዑ ጸኒሑኒ ሮትማን። ወሪዕዋ ጸኒሑ። ንመን እዩ እዚ ኢሉኒ ንዓይ። ትሰቲኻ? እወ። እንካ በል። ስሒብካ በፍንጫኻ ኣውፃዮ ይብለኒ። ሕጂ እንታይ ከ ኣለሃኒ ሓንጎለይ ክትለምድ ከለኻ ሽጋራ ይስርመቐካ እዩ ዝብል ኣብ ሓንጎለይ ብዕላል ንፈልጣ። እዚኣ ኣብ ሓንጎለይ ኣላ። ሕጂ ምርምረካ እዩ ዘሎ ሽጋራ ስሕብ እወ፣ ተተሰርኒቐስ ላዝም ሓሳዊ ኢኻ። እወ፣ ክሕዘኒ እዩ። ከምኡ እዩ ናይ ዕድል ነገር እዩ። ንስኻ ስሕብ ኒኻ ነይርካ? እወ፣ ይፈልጦኒ እየ፣ ሽጋራ ሰትየ ይፈልጥኒ። ስሒበ ሕጂ ኣይ፣ ተጣራጢሩ። ኣጸቢቕካ ሰሓባ እሞ በፍንጫኻ ኣውፃዮ ኢሉኒ። ካልኣይቲ ከምኣ ገይረሉ። ሂድ ኢሉኒ። ኣውፂኻያ? ኣውፂያ ዘላታ። ሕጂ ኣደይ ከዓ ኣብ ገዛ ትቕበለኒ። ሽትታ ገለ ክዳን ክትሓፅብ ከላ ገለ መለ ሽጋራ ተረፍ ፀንሓ ኣብኡ ማለት ሲ ሽታ። ኣንታ ርጉም ቆልዓ ሽጋራ ጀሚርካ ኢላ፣ ትገናሓኒ፣ ትገናሓኒ ትቕንጥወኒ እምበር ከዓ። እዚ ናይ ዲሲፕሊን ኣብ ወለድኻ ዘለካ ኣተዓባብያ እቲ ዲሲፕሊን ወለድ ዋላ እንዳጎበዝካ ከለኻ ነይሩ ሽዑ። ዋላ ወና ፈጺማ ኣይትቕበሎ ነይራ። ሕጂ ከምኡ ክሳያት ማለት ሲ፣ ምስኡ ዝመፀ ኣጋጣሚታት እየ ዝገልፀልካ ዘለኹ እምበር ኣብቲ ክሳይ ወርሓዊ ውፅኢት ኣሎ ብስሩዕ ቁጠባ ነፍሲ ወከፍ ዝተወደበ ዓቕሙ ወርሓዊ ውፅኢት ይኸፍል እዩ። ንሜዳ ተጠርኒፉ ይኸይድ፣ ቅብሊት ብግቡእ ይቑረፀሉ፣ ንነፍሲ ወከፍ ቅብሊቱ ትህቦ። ተጋደልቲ ንምውፃእ ማለት ሲ ንገድሊ ዝኸይድ መንእሰይ ንምውፃእ ኸ? እሱ እሞ ደሓን ክሳይ እዩ። ተጠርኒፍካ ዝነበርካ ውፃእ ተተባሂልካ፣ ውፁ ተባሂል፣ ተሰለፉ ተባሂልካ ተፍቅደሎም ይኸዱ። ምስ ሜዳ ተረዳዲእኻ ማለት እዩ። ውድባት ተኾንካ። ካልእ ግን፣ ንዓና እውን ስለዚ ዝያዳ ንስኹም ኣብቲ ናይ ፈንጂ ነይሩ ስራሕ። እወ፣ ውሽጣዊ ስራሕ ንሕና ፖለቲካ፣ ንሕና ብስሩዕ ኢና ንመሃር። ፖለቲካዊ ትምህርቲ ንተጋደልቲ ትብል ነይራ ሓንቲ መፅሓፍ ናይ ሜዳ፣ ንሳ ብግቡእ ኢና ንመሃራ። ኣበይ ኮንኩም ትመሃርዋ? ኣብ ገዛ። ኣብ ገዛ እንዳ መን? እንዳ ብርሃነ። ኩሉ እንዳ ብርሃነ እዩ። ኣብ ገዛኹም ማለት እዩ? እንዳ ወለድኻ? ፈንጂ ካብኡ እብገስ፣ እዚ መፅሓፍ ዝብተን ካብኡ እብገስ፣ ክሳብ እውን ፅሑፋት እውን ንብትን እንዲና። ካብኡ እብገስ፣ ኣብኡ እዩ ኩሉ መበገሲ። ሕጂ ስለዚ ኣብ ገዛኹም ብዙሕ መኽዘን ነይሩ ማለት እዩ? ኣሲ ብረት እውን ኣብኡ እዩ ድሕባእ፣ እወ፣ እወ። ፈንጂ እውን ኣብኡ እዩ ድሕባእ፣ እወ። ካልእ ዓይነታት ዘድሊ ጽሑፋት ይኹን ወይ ዝዝርጋሕ እውን ኩሉ ካብኡ ትገብርዎ ማለት እዩ። እወ፣ እወ። ሕጂ ወለዲ ኸ? ወለዲ ክልቲኦም ውፉያት እንዲዮም። ተራ ነይርዎም እዩ። እወ፣ ተራ ነይርዎም። ማለት ሲ ተወዲቦም እዮም፣ ከም መስመርን ከም ስቱር ገዛን ኮይኖም ሲ ዘከኣሎም ብተወፋይነት ሓሊፎም እዮም። ናይ ሓርበኝነት ምስክር እውን ኣለዎም፣ ናይ ህዝባዊ ግንባር ዝተዋህብዎ። ስለዚ ኣብኡ ዝካየድ ንጥፈታት ዝዓበየ ክሳይና ሲ ወታደራዊ ስርሒታት እዩ ነይሩ። ተጋዳላይ ዳንኤል ብርሃነ፣ ስለቲ ዝሃብካኒ ሓበሬታ ብስመይን ብስም መሳርሕተይን ብስም ተኸታተልትን ኣዝየ ኣመስግነካ። ምናልባት እታ ገዛኹም እንዳ ብርሃነ ኣባይ፣ እንዳ ውፍያት ምንባራ እታ ገዛ እዩ ኣብ ቁሸት ትፍለጥ። ኣቦኻን ኣዴኻን ኣዝዮም ውፍያት ምንባሮም ከምዚ ዝበልካዮ እውን ናይ ሓርበኝነት ወረቐት እውን ነይርዎም እዩ። ሕጂ ብምኽንያት ዕድመ ብህይወት የለውን። ብዙሓት ናጽነት ግን ሪኦም። ናጽነት ሪኦም እዮም። ብዙሓት ካብቶም ኣሕዋትካ እውን ኣብ ገድሊ ተዋሲኦም እዮም። ሓንቲ ዓባይ ሓብትኻ ኣብ ገድሊ ኣላ፣ ክሳብ ሕጂ እውን ብህይወት ዝኣተወት ማለት እዩ። ሓንቲ እውን ተጠያሰት። ሓንቲ እውን ተጠያሰት ኣላ፣ ንስኻ ኣለኻ፣ ሓደ እውን ስዋእ ኣለኩም ማለት እዩ። በዓልቲ ቤተይ እውን። በዓልቲ ቤትካ እውን ተጋዳሊት እያ። እሳ እውን ቅድሚ ምውጻእኹም ኢኹም ሓዳር ጌርኩም፣ ብሓባር ኢኹም ሽዑ ኸኣ ንስኻ ንገድሊ ምስ ከድካ ንሳ እውን ስዒባትካ ማለት እዩ። ዳርጋ ኣብታ ስድራስ ሓሙሽተ ሰባት ካብታ ቤተሰብ ኣብ እዋን ገድሊ ተሳቲፍኩም ማለት እዩ። ብድሕሪኡ እውን ንእሽተይ ሓውኹም እውን ውፉይ ዝኾነ ኣባል ሃገራዊ ኣገልግሎት ከም ዘለኩም እውን ንፈልጥ ኢና። ምናልባት እዚ ብዛዕባ እዛ ውፍይቲ ዝኾነት ስድራ ቤት እሞ ኸኣ ዝሰርሖ ዝነበረት ካልእ ግዜ ከነዕልል ኢና። ንሎሚ ግን ስለቲ ዝሃብካና ሓበሬታ ደጊመ ኣመስግነካ። ክቡራትን ክቡራንን ተኸታተልትና፣ ኣብ ምትካል ፈንጅታት ብፍላይ ከኣ በዞም ኣርባዕተ ሰባት ወይ ብጉጅለ 587 እትፍለጥ ዝነበረት ጉጅለ ዝቖሙ ኣርባዕተ ውፉያት ደሓር ተጋደልቲ ዝኾኑ ማለት እዩ። ዝስራሕ ዝነበረ ክልተ ታንክታትን ሽዱሽተ ወተሃደራውያን መካይን ምስ ሰራዊተን ማለት እዩ ብምዕናው፣ ከምኡውን ሓንቲ ተንቀሳቓሲት ቢንቶ ወይ ከዓ ድንድል ብፈንጂ ኣዕንዮም። እዚ ተኣምር እዩ። ብፍላይ ኣብ ኲናት ክኸውን ከሎ ወይ ሓይሊ ወይ ቦጦሎኒ እያ ነዚ ስርሒት ዝተካይዶ። ንሎሚ ብዛዕባ እዚ እዩ ከዕልለና ጸኒሑ ተጋዳላይ ዳንኤል ብርሃነ። ካልእ ግዜ ኸኣ ብዛዕባ እቲ ዝበልናዮ፣ ዕድሜና ኣኽቢሩ ተስፋ ንገብር። ካልእ ግዜ ከዕልለና ቃል እተወልና። ቃል ይኹነኒ። ሕራይ የቐንየልና፣ ክብረት ሃበልና። እቲ ኣውራ ዝያዳ ናይ ተጋዳላይ ዳንኤል ፍሉይነት ዘለዎ ኸኣ፣ እዚ ታሪኽ ናይ ገድሊ ንእሽተይ ወለዶ ኣብ ውሽጢ ሃገር ይኹን ኣብ ወጻኢ ዘሎ ክፈልጦ ኣለዎ። ኤርትራ በየን ከም ዝመጸት፣ እንታይ ዓይነት መስገደል ከም ዝሓለፈት፣ ስለዚ ወለዶና ክፈልጥ ኣለዎ፣ ደቅና ክፈልጡ ኣለዎም እዚ ታሪኽ እዚ። ስለዚ ከመይ ገይሮም ከኣ ንመጻኢ ሓልዮም ዓቂቦም ንመጻኢ ወለዶ ከሕልፍዋ ከም ዘለዎም እንተኾይኖም ነዚ ታሪኽ እዚ ክፈልጥ ካብ ዝብል እዩ መብርሂ ሂብና። ኣዚና ኣዚና ነመስግነካ። ክቡራትን ክቡራንን ተኸታተልትና፣ ትሕዝቶና ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም።